እግዚአብሔር ኩሉ ትሕዛቡን ጎይተና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስክነካ ኣለና ስለ ሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጥናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስክነካ ኣለና ኦ ጎይታ ይቕረ በለልና ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ደልለና ነዛ ቅድስ ስዕለት እዚኣ ኩሉ ዘመን ሂወትናን ንኣኻ ብምፍራ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላእን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያብ ዘለናዮ ቦታ እውን ኣርሕቕ ዝጥዕምን ዝሓሽን ኣዝዘልና ተመነን ቅርቢትን ኩሉ ሓይሊ ፀላእን ክንረግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይትእትወና ሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን ናይ ንስሓ መዝሙር 51 ወኣምላክ ከምሳልኻ መሓረኒ ከምቲ ዓብይ ራያኻ ኣበሳይ ደምስስ ካብ ኣበሳይ ፀቢቅ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ፍርድኻ ንፅሆንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሜኻ ከይገበርኩ ኖ ብኣበሳ ተወለድኩ ናይ ከዓ ብሓጢኣት ጠነሰተኒ ኖ ንሓቃ ውሽጢኻ ትደልዮ ኣብ ሕውን ጥዖም መሃረኒ እንተ ክፀርስ ብስምዕ ዛፅርየኒ ካብ በረድ ክፅዕዱ ክፀበኒ ተንዝቐጥቀጥቃየን ኣዕፅምቲ ሕጎሳስ ባህታን ሓጎስን ኣስማዕኒ ገጽካ ሃብ ሓጢኣተይ ከውሎ ብዘላ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ሓድስ ካብ ገጽካ ይደርብየኒ ሓጎስ ምድሓንካ ምለሰለይ ፈቓደኛ መንፈስ እውን ደግፈኒ መገድኻ ንመፍረስ ዝቕምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳድማ ኣናግፈኒ ልሳነይ ፅድቅኻ እልል ክትብለሉ እያ ጎይታየ ኣፈይ ምስጋና ክነግር ከናፍረይ ክፈት መስዋዕቲ ባሃብ ብለካን እዩ ተዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይቱ ንኾን ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም ንዳቕ ሽዑ ብመስዋዕቲ ፅድቂ ብዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽዑ ኣብ መሰዊእ ኢኻ ኣራሕው ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ ኣይ ክብርን ምስጋናን ንኣምላኽ ይኹን አሜን። መዝሙር 130 ኣቦና ኣቤ መልአከ ሰላም ኣብኡ ከለኹም ብውሽጢ ልብኹም ክትፅልዩ ኢልና መዝሙር 131 ኣነ ክትፅልያየ ሓውና መምህር ተኽሉ መዝሙር ዳዊት መበል 132 ኣዴና ኤልሳቤጥ መዝሙር ዳዊት መበል 133 ኣራይ መዝሙር ዳዊት ማማ ብረይ መዝሙር ዳዊት 134 ማማ ረዘነት መዝሙር ዳዊት መበል 137 መምህር ትምኒት መዝሙር ዳዊት መበል 138 ኣይፎን ኢልካ ኣቲኺ ደለኻ ሓፍትና ነፃ እንተኾንክ ድምፂ ግበርለይ ሰናይቲ እሺ ሰኑ ሓፍትና መዝሙር ዳዊት መበል 138 أبي يذكر مزمور ዳዊት ዳ ኣብ ኦሪት ኣብ ብሉይ ኪዳን ሓውና መምህር ተኽሉ መዝሙር ዳዊት መበል 141 ማማ ብረይ መዝሙር ዳዊት መበል 142 ማማ ረዘነት መዝሙር ዳዊት መበል 146 መምህር ትምኒት መዝሙር ዳዊት መበል 147 ሓፍትና ሰናይት መዝሙር ዳዊት መበል 148 أما إتسميتم كندينا نيرة 133
ኣብትና ሰናይት መዝሙር ዳዊት 148 ዓዊልክ ከተንብብልና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተቆሪጽ አላግን ሃሌሉያ። እግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኩም አመስግንዎ፣ ብዘለኩም ሰራዊት አመስግንዎ፣ ኣትን ፀሓይን ወርሕን አመስግንዎ፣ ከዋክብቲ አመስግንዎ፣ ኣቱም ናይ ሰማይ እጂ ድሓንዲ ኮይና እያ ኣቱም ናይ ሰማይ ፀሓይን አመስግኖ፣ ኣቱም ብሩኻት ከዋክብቲ አመስግኖ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ። ንዘለዓለም ዓለም ኣቁሞም ዘይሓልፍ ሕጊ ከዓ ሃቦም። ንእግዚአብሔር ካብ ምድሪ አመስግንዎ። ኣቱም ገበላት ባህርን ማዕሞቕን ኩልኩም ኣቱም ሃውን በረድን ኣስሓያትን ግመን ቃሉ እተስልጥ ህቦብላን ኣቱም ኣኽራንን ኮረብትን ኩልኩም ፍረይቲ ኣእዋምን ፅሕድታትን ኩልኩም ኣራዊትን ኩልኻትኩም እንስሳትን ለመም እትብሉን ነፈርቲ ኣዋፍን ነገስታት ምድርን ኩልኻትኩም ኣሕዛብን መሳፍንትን ኩልኻትኩም ፈረርቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩልኩም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግና ኣሎ። ሃሌሉያ ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲ እግዚኣብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽን ከምዚ እናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ህዝቢ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳልኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪእኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን አሜን። ሓውና ዲያቆን ሳሙኤል ካብ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ መገጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ ብዚ ሓጢኣተይ ንርዕድን እንቅጥቅጥን ኣለኹ። ግናኸ ነፍሰየ ጌና መሬት ትነብሪ ካብ ሃለኽ ዝተነስሒ ምክንያቱ መሬት ኣብ መቓብራ ይውድሶን እዩ። ኣብ ሞት ከዓ ዝክሮ የልቦን ኣብ ገሃነም ዘመስግኖ የሎን እሞ ካብ ድቃስተይ ኪትኪ ተንሲእኪ ናብ መድሓኒኸ ብንስሓ ኦ ኣምላኸይን መድሓኒን ኣድሕነን እናበልኪ ተማሕፀኒ። ስብሃት ለኣብ ወወልድ መንፈስ ቅዱስ ኣሜን አሜን። ማማ ህይወት መዋዕል ሰብ ዘይውዳእ ቴንኪዩ መምሲኹም ኩልኩም። መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንፁር ዝኾነ ምክንያት መሃለወክ ነይሩ። ግን እቲ ፅዩፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቃላዕ ኣብ ሓጢኣት ዓራት ተሰጢሕኪ ኣብቲ ሸለልተኛ ከዳዕ ስጋኺ ኣለኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ እስንብድ ነቲ ዘለዓለማዊ ፍርድኻ እውን እምብርካኽ
በቲ መለኮታዊ ነጸብራቃ ብርሃንካ የንቀጥቅጥ ኣለኹ ኣነስ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባላይ ቆረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኸይ ኣነ ገበነኛ እሞ ይቕረበለለይ ይብል ኣለኹ ይዘለኒ ወዘፈኒ ወለዓለም ዓለም ኣሜን ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን። ኣዴና ኤልሳቤጥ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዮ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ዓላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ኣሜን። ኣብቲ ናፍሮይኒ ነፃ እንድሕር ኮንኪ ድምፂ ግበርለ ኢኺ ማማ ብረይ ኦ ጎይታ በዛ ለይቲ እዚኣ ንዓሞ በዚ ሓጢኣት ክንሓድር ሓለወና ሕራይ ዲያቆን ሃበይ ናባይ ድያ እዋ ሕጂ ማማ ብረይ ድሕሪኣ ደላ ሓፍቲ ናፍሮይኒ ክትፅሊልና ሕራይ ጸሎት ይቕፅል ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ እውን ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ እትህቦም ኦ ኣምላኽናን መድሃኒናን ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢደይ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እፅሊ ኣለኹ ኦ ጎይታ ኣባኻ ተወኪለይ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ እሞ ናትካ እዩ እሞ ናብ ቅንዓት ልቢ እትመፅእ ጸጋን በረኸትን ምስጋናን ብሓቂ ናትና እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴ ግርማ ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማር ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ኣሜን። ኣብቲ ናፍሮይኒ ሕራይ ዲያቆን ሶሪ ቅዱስ እግዚአብሔር ሓያል ቅዱስ እግዚአብሔር ሶሪ ዲያቆን ፀገም የለ ሓዋዊ ሳህኒ ኣብ ስክሪን ኣላትኪ ውዳሴ ስሉስ ቅዱስ ትብል ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና
ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ሳልሰይቲ መዓልቲ ካብ ምውታ ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽእ እዩ ወጎይታና ሓረና ምስጋና ንኣቦን ወድን ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለኣለም ኣሜን አሜን ቴንክ ዩ ወዴዴ ዲያቆን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅርበለልና ኦ ጎይታ ንሕማት ዝኻብ ፀሓዮም ምእንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመጡ ቦታትና ናዴታትና ናሕዋትና ናሓትና ከዓ ነፍሰ ማዕርፍ ኦ ካብ ሓጢአት ንጹ ዝኾንካ ጎይታ መሐረና ኦ ካብ ሓጢአት ንጹ ዝኾንካ ጎይታ ርድኣና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሳና እንደገልና ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኣወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን ማማረ ዘነት ምስጋና ንቅድስት ድንግል ማርያም ክትጽልይልና ኢኺ ብድሕሪኡ ከዓ ሓውና ዶክተር ጽጋብ ነፃ ተሃሊኻ ድምፂ ግበረለይ እሞ እታ ድሕሪኣ ደላ ናባኸ እሺ ማማረ ዘነት ምስጋና ንቅድስት ድንግል ማርያም ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎት ናዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጎ ክምሕረና ናብ ጎይታና ልምነልና ወቅድስት ድንግል ማርያም ወላዲተ ኣምላኽ نزار سب أمنت أمالاديت نود خيس كريستوس بحرقة حتى تتصدقونا لمنلنا وهنا حق نقستي دنقل سلام نبلكي وهنا أماني الأملاخنا زولد كلنا فرع سرنا سلامتنا أربلكي ودنقل ببيتنا يس كريستوس تأمنت أمالاديت حتىاتنا من حرقتنا تذكرنا أمين أمين متى صلت كمان سهم تجاه أو متى صلت هيمانوت أو أد حقني أملاخ أد حقني برخان نخبركي أو قدس دنقل ولادة أملاخ مدحن عالم سلا زولد كلنان متيوخ عن نفسنا سلا زاد حاننا نمسكناكي أو قويتانا نقصنا مدحاننا يسوس كريستوس كبرنا أخا يخون نسخان هواريات مقصوم نسمعتات أخيلهم نسعد كان إدلتهم نبت خريستيان صنعات نحاتان حدقات بحادز ملكوت سلس قدوس نبس نسجدلو نخبرون أو قويتا محارنا أو قويتا محارنا أو قويتا بارخنا آمين آمين حافتنا لولا نهاية مانوت صلوت يقريتا يرأخون صانيحي حافتنا لولا نهاية مانوت صلوت هرش نهاية ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህዱን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ
መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይብኡ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማይ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበነ ጴንጤናዊ ዴሜጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ። መንግስቱ መወዳእታ የብላን። ጎይታ ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተነገረና እዩ። ልዕሊ ኩሉ ብዝኾነ ናይ ሃዋርያት ጉባኤ ብሓንቲ ቅድስቲ ቤተክርስትያን ንኣምን፣ ሕድገት ሓጢኣት ብሓንቲ ጥምቀት ንኣምን፣ ትንሣኤ ሙታን ዘለዓለም ዝመጽእ ህይወት ተስፋ ንገብር። አሜን። ኦ ጎይታ ጸሎትና ሰሚዕካ ሓጢኣትና ሓደገልና። ክሪያላይሶን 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 ማማረ ዘነት ሕጂ ቅድሚ ቁሩብ ደቃይቅ ኣንቢብ ክጸኒሕኪ ቅሬታ ኮንፊዝድ ኮይና እዋ ኣንቢበ ድሕሪ ማማ ብረይ ኣንቢብ ክጸኒሕኪ ቅድሚ ፍሮድ ኣንቢበ ቅድሚ ዶክተር ጽጋቡ እምበር ኣንቢበ ኦኬ መምህር ትምኒት በለና ባኺ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሓደር፣ ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ትብልዕሌና ዝሰመ ቅዱስ ሰምካልካ ኦ ጎይታ የቕረበለና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን። ኣሜን። ምስተሃበን ምስግና ክብደት ካብ ረድያካ ከምላክነ ዋኮበከ ማበሳነ በከምሕረትከ አምላክነ ዋኮ በከማበሳነ በከመምሕረትከ ዋኮበከ ማበሳነ ኦ ጎይታ ብቕዓት ጎረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኩን
ዕለት መግብና ለማህበርና ንሕናን ዝበደልና በደሎም ከም ዝሓደግናሎም በደልና ንዕሳናን ደገልና ኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ሙልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍት ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ወጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ እቲ ቅዱስ ምካልካ ተዓረቐና ንሕደገልና ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክ ካላኸልና ፀጋን ብርህራይን እቲ መፍቀሪ ሰብ ዝኾነ ሓደ ወድኻ إذن أملاقنا مدحنا يسوع كريستوس اتبون مسؤون كبرن وداسين جرمان زلكا معري خمس زغنوا هوت منفس قدسن مسجانا يقبع كحج نزل من أمين نحن وسوكف ساعة صلوت وقويتا محرنا محرت كونا بزحلنا وعمنا بسوكف ساعة جزين أبسماينا مدرن بخبر السكر الكا كريستوس من أملاقنا بعلنا ويعطى قسم بزحمرة بسنات من الآخر روحهم نتمعنا زقدام يوم حتى تنيات التمحر حتى من ساعات من يسبه هوت كنا برنبر موتو زدلي من تصبيهم زلة تسفى سمايات كرهبو كل من عبد حنا تتقدم وقويتا أبزا ساعة زيان أو كل ساعات ما أنا نتقبل وتنا كان علنا تزازات كان قبر مرحنا منفسنا قدس سقانا حساباتنا ننسى تميثنا وسمر ما منا فوس حتياتنا حدا قالنا كاب كل غفو كاب كله كفو حزن سكالت برد عنا كلنا كنا قبوا لسان ملاك تخلونا نوهدت منت كان من رحمتي نابت زي مرمرن زي وسنا فلتت كان بس عدلنا نسخان زل ألم بروخي أمين وقويتا بقعات كبرنا مسكانا غمزلنا خنصلي بسمايات نبر ربنا سمكاي قدس نقصتها كام تاب سماي كم دمام دريخون علت مقبنا لما حبنا احنا نزودلنا بدلهم زحدقنا لهم بدلنا نعمسانا دقلنا كم كفاد احنا ننبر فتنا يتأتونا من قسن حيل كبرن نزل علم نتكايما أمين وزت يا مريم نايك قدس جبريل ملا سلامتا سلام لك اللخو بحلنا خدن قليخي بسقاخون دن قليخي أدي جابير سواد كويتا سراوي سلام لك اللخو نسخيك عن السبرغتيخي فركر سخون برخي وملت جابير مساقيو وفستي ደስ ይበልኪ ኃጢአትና ክሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኹን እግዚኣብሔር ይቀበሎ እግዚኣብሔር ስማዓና ተረፈ ግዜና ድማ ኣምላኽ ባርኸልና ጸሎትና ሰሚዑ ኣምላኽና ሰላሙን ምሕረቱን ካብ ላዕሊ ካብ ሰማይ ይልኣኸልና ንሎሚ ከም ፍቓድ እግዚኣብሔር ከም ትወትሩ ዓርቢ እንመሃሮ ትምህርቲ መጽናዕቲ መጽሓፍ ቅዱስ ንሎሚ ድማ ካልአይቲ መልእኽቲ ሐዋርያ ቅዱስ ጳውሎስ ናብ ወዱ መትዓይቱ ጢሞቴዎስ ዝለኣኻ ራብዐይቲ ምዕራፍ መወዳእታ ምዕራፍ ክወሃበና ንሎሚ እተን ንባባት ዶንጊኺ ዝኣተኺ ማማ መኣዛ ነፃ እንተሃሊኺ ካልአይቲ መልእክቲ ጳውሎስ ናብ ጢሞቴዎስ ምዕራፍ 4 ካብ 1 ክሳብ 12 ከተንብብልና ቀፂላ ደላ ሓውና ዲያቆን ሳሙኤል ካብ ቁፅሪ 13 ክሳብ መወዳእታ ከተንብቡልና أنا دياقون حوي حجي هو ካብ 1 ክሳብ 12 حدث كعسر هوته كبنا أملاك يكون أذانهم أسحيوهم دعا بتمنيت رأسهم ممهاران كأكبو امبر نتتعي ثمرتي
ዘይዕገሱሉ ዘመን ክመጽእ እዩ። ሽዑ ኣዛኖም ካብ ሓቂ ክመልሱ ናብ ጽውጽዋይ እውን ክምለሱ እዮም እሞ ብኹሉ ዓቕልን ብምህሮን እቲ ቃል እተሰብከ ብግዚኡን ብዘይ ግዚኡን ክትስማዕ እትገንሕ እትቐጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ንሙታንን ክፈርድ ዘለዎ ክርስቶስ ኢየሱስ በቲ ምግላጽ መንግስቱ እማሕጽነካ ኣለኹ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ ምላእ። ኣነስ ኣብ ሕጂ እስዋእ ኣለኹ። እታ መዓልቲ ምስንባተይ እውን በፂሓ እያ እሞ ሰናይ ገድሊ እተጋደለ እታ ጉያይ ወዲኤ ነታ እምነት ሓልየያ ደጊምሲ ጎይታይ ንሱ እቲ ጽድቂ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃድ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን። ቀልጢፍካ ናባይ ክትመጽእ ፍጠን። ዲያቆን ሓዊ ኣልዕል ኣብለለይ። ኦኬ እሺ። ደማስ ነዛ ቀልጢፍካ ናባይ ክትመጽእ ፍጠን። ደማስ ነዛ ዓለም እዚኣ ፈትይዋዩ እሞ ሕደገኒ ናብ ተሰሎንቄውን ከደ። ከሬስኬስ ናብ ገላትያ፣ ቲቶስ ናብ ደልማያታ ከይዱ፣ ሉቃስ ጥራይ ምሳይ ኣሎ። ማርቆስ ንዕዮ ይጠቕመኒ እዩ እሞ ተማልኣዮ ምሳኻ ይምጻእ። ኣሜን። ከዓሰርተ ሓደ ድያ 12 12 ኦኬ። ንጥቂዮስ ግና ናብ ኤፌሶን ሰዲደዮ ኣለኹ። ኣሜን። ስማልና ኣሜን። ኣቡና ዲያቆን ሳሙኤል ሰረሕ ክትመጽእ ከለኻ እቲ ኣብ ጥሮአዳን ኣብ ጢሮኣስ ምስ ቃርጶስ ዝሓደግክዎ ባርኖስን እቲ መጽሓፍን መናዳ እቲ ብራናታት ተማልኣለይ። እስክንድሮስ እቲ አንጠረኛ ብዙሕ ክፉእ ገይሩኒ እግዚኣብሔር ከምታ ግብሩ ክፈድዮ እዩ። ንሱ ነቲ ቃልና ብዙሕ ይጸርሮ እሞ ንስኻ ድማ ካብኡ ተሓሎ። ኣብቲ ቀዳማይ ምጉተይ ኣይሓዘሎም ኩላቶም ጠለሙን እምበር ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ክምላእ ኩሎም ኣሕዛብ እውን ምእንቲ ክስምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣናብስ እውን ኣናግፈኒ። እግዚኣብሔር ካብ እኩይ ግብሪ ዘበለ ከናግፈኒ ናብታ ሰማያዊት መንግስቱ ከኣቱ እውን ከድሕነኒ እዩ። ንኡ ካብ ዘለዓለም ንዘለዓለም ክብሪ ይኹኖ ኣሜን። ንጵርስኪላን ንኣኪላስን ንቤት ኦኔሲፎስን ሰላም በለለይ። ኤራስጦስ ኣብ ቆሮንጦስ ተሪፉ፣ ንጥሮፊሞስ ግና ሓሚሙ ኣብ መሊጦ ሓዲገዮ ኣለኹ። ቅድሚ ክረምቲ ንምምጻእ ፍጠን። ኤውቡሎስን ጴዴንስን ሊኖስን ቅላውድያንን ኩላቶም ኣሕዋትን ሰላም ይብሉኻ ኣለዉ። ጎይታ ኢየሱስ ክርስቶስ ምስ መንፈስካ ይኹን። ጸጋ ምሳኻትኩም ይኹን ኣሜን። ኣሜን። ራይ እምበኣር ካብዚ ቀፂልና ከም ፍቓድ ኣምላኽ ዕለታዊ ትምህርቲ ብሓውናን መምህርናን መምህር ተኽሉ ክወሃበና እዩ። ንዕኡ ተዛራቢ አንደበት ንዓና ድማ ሰማዒ እዝነ ልቦና ይሃበና እግዚኣብሔር። ኣብ ሓውና መምህር ተኽሉ ከሕልፈኩም።
يرى الذي يرى يكون ويرى له يرى له بسكرين أنا تعني لهمش بخير. متأكد جميل مثلا تي هوست مكان أنا هوست أم كميات قوية أوكي ما تيلا أوكي بسم الله وول ومنفس قدوس أهل أملاك آمين أبوتاتي كهنات كاب حاتياتي فتحني تخافلتنا يزقوا أخا أب صلوتكم ذكروني لما عملتي كم فقاد إزقابيهر إتي نريو معراف أربعة ناي مجرشا مالتي كلا تيموثيوس معراف أربعة كنريئنا كم فقاد إزقابيهر مأتوي أبزا معراف زيا هوري باولوس نتيموثيوس ذهبو ناي مودعتا مسكرنت زيا ناي مودعتا قالو مخانا إناون نردا دحرزي سمعتنت كم تقبل إنا نمحر مالتيو نتي قال سباخ زبل حدا كتاب حموشته تقليصلنا له حواري ጳውሎስ ዝነበሮ ናይ ዓወት እምንቶ ካብ 6-8 ይገልጽ እተጠልመ ሓዋርያ ጳውሎስ ከም ዝተጠልመ ከዓኒ ካብ 9 ክሳብ 16 ዘለዋ ጥቕስታት ይገልጻልና ድሕሪኡ ብጎይታ ተኣማመነት ከም ዘለዎ ዋላ እኳ ኣብ እስር ቤት እንተነበረ እቲ እምነቱ ግን ዋላ ሓንቲ ከም ዘይጎደሎ ምክንያቱ ንሕና ኣብ ሕማቅ ኩነታት ተለና ሓደ ግዜ ንኣምላኽ ኣሎ ዲልና ኢና ኣብ ሕቶ ነእትዎ ግን ሓዋርያ ጳውሎስ ከምኡ ከም ዘይገበረ እዩ ዘረዳእና ኣብታ ናይ መጨረሻ ከዓ ናይ መወዳእታ ሰላምታን ማዕዳን ከምኡውን ስንባትን ይህብ ማለት እዩ ብዙሕ ናይ ብሓቂ ዘገርም ትምህርቲ እዩ ዘለዋ እዚኣ ኩላትና ትኸውን ኣምላኽ ይግለፀልና ማለት እዩ ካብ ፍቅዲ 1 ክሳብ 4 እንታይ ይብለና ኣእዛኖም ኣሳሒቦም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ቁኑዕ ትምህርቲ ነቲ ጥዑይ ትምህርቲ ዘይዕገሱ ዘመን ክመፅእ እዩ ኣብዚ ዘመንና እውን ከምኡ ከም ደሎ እዩ ዝገልፀልና ዘሎ ሽዑ ኣእዛኖም ካብ ሓቂ ክምለሱ ናብ ፀውፅዋይ እውን ክምለሱ እዮም እሞ ብኩሉ ዓቕልን ብምህሮን እቲ ቃል ክትሰብኽ ብግዚኦም ብደይ ግዚኦም ከተስምዕ ክትገንሕ ክትቀፅዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ ኢየሱስን በቲ ምግላፅ መንግስቱን እማሕፅነካ ኣለኹ ቃል ሓቂ ዘይኮነስ ቃል ወረ ንምስማዕ ትእዝኖም ዝደሊ ማለት እዩ ሓደ ግዜ ክንርኢ ከለና ነቲ መምህር እንተ ደኣ ንፉዕ መሃሪ ኮይኑ ናብኡ ናብ ዝኸዶ ቦታ እዮም ክኸዱ ደልዩ ወይ ከዓ እቲ ቤተክርስትያን እንተ ደኣ ሓቂ ትሰብኽ ኮይና ምክንያቱ እቲ ደልይዎ ስለ ዘይሰምዑ ናብ ካልእ ቤተክርስትያናት ይቕይሩ ማለት እዩ እቲ ሓቂ ክሰምዕዎ ስለ ዘይደልዩ እዚኣ ዝናኖም ዘሳሕዮም ዝብሎ ደሎስ ኣለርጂ ይገብረሎም እቲ ቃል ኣምላኽሲ ኣለርጂ ይገብረሎም እቲ ሓቂ ዝኾነ ክሰምዕዎ ኣይደልዮም ንዕኡ ምስ ሰምዕዎ እንታይ ከምዚ ሕማቅ ነገር በሊዕካ ወይ ከዓ ዘይኮነ ነገር በሊዕካ ይሰማምዓካ ኣለርጂ ዝገብረልካ ንዓኣቶም ከዓ እቲ ቃል ኣምላኽ እቲ ቃል ሓቂ ኣለርጂ ስለ ዝገብረሎም ናብቲ ንዕኡ ዘይስበኾ ማለት እዩ ናብኡ እዮም ዝሃዱ ማለት እዩ ጢሞቴዎስ ንኣምላኽ ዝፈርሕ ጳጳስ እንተኮይኑ እዩ ምስክርነት ሓዋርያ ጳውሎስ ክቕበል ኣለዎ እዚኣ ኣብ ግብሪ ኣብ ዕብራውያን 13:7 ኩሉ ግዜ ንጠቕሳ ኢና እንታይ ትብል ነቶም ቃል ኣምላኽ ዝመሃርኹም ወይ ዝነገርኩም መብራሕትኹም ዘክርዎም መወዳእታ ንብረቶም እና ኣቋመትኩም 10 እምነቶም ሰዓቡ እዚ ከዓ ከምኡ እዩ ዝብሎ ዘሎ ምክንያቱ እንተ ደኣ ናይ ብሓቂ ጳጳስ እንተ ደኣ ክትከውን ደሊኻ ከምቲ ኣነ ንክርስቶስ ዝመሰልክዎ ስኻ ከዓ ንዓይ ምሰለኒ እዩ ዝብሎ ዘሎ ማለት እዩ ኣብ ቅድሚ ኣምላኽ ይብሎ ነግሮ ደሎ እዚ ዝነግረካ ደለኹ ናይ ብሓቂ እዩ ምክንያቱ ክትግደሰሉ ኣለካ እዚ እዩ እቲ ናይ ብሓቂ ስርዓት ኣብ ቤት ማእሰርቲ እኳ እንተነበረ ሓዋርያ ጳውሎስ ህላዊ ኣምላኽ
يسمعوا نبرة يسمعوا نبرة مهناتو سي أملاخ كم دي حدا أملاخ هي مهانا أملاخ أمون مهانو سي يفلت نبرة يزبل الناس لذا خاء أبكر مناتي نقولاتنا زفردنا أملاخ نود مدرو حلافنا تحابوت حلافنا زهبور له أبكر ما أملاخ يزهبور له إزي نزنا قارزي شلال كتب لهم دي بالكا مهناتو سي نسيو كسنع كازخل نسيو كدحنا كادخل نسيو كافت مكراون كوصا كازخل إلي يو دم حصنو ذلو مالتي ممصؤ على مصات مالتي مأنتي نآمنتي بفلاي كأ أب أموان مسجوكتي تسفى ذهب كلا أي ممصأ قويتا بعقلي متصمم يدلي أبزي نتي هيوان موتان كبر كله أبزاد رأنا أبكر ما أملاخ أبكر مئتين هيوان موتان كفر حجي أبز خلناون هيوان موتان نالو معناته أنت رأفت بيت خشان الله أنت رأفت بحق من الله هيوان هذا الله مالتي أو أنت رأدي الله خديت أم أنت رأهم خاجن موتي خا أوريدي أبز خل خاسي نايس جا موت كي ورث الكاس موت كي أخا مالتي كي قال أي متعات كريستوس كي ما تخلص موت كالله مالتي نتقال سبوك كويس بلنا زيوم أبو زيوم فالجونيوس دبحالو أبروس نبرو أب 460 كلتن كسب 533 كبابي يزبحال أب سمين أفريقيا زنبرو كريستيان باباس ناي حيمونت مول كم أون تصحفوا بزح مصحفت تصحفوا أبز حجي تونيزيا زبحال حاجر زلو زتولدو باباس كتما روسبو زمناوي تونسيا مالتي كوينم دما يقلقل نيرو منتا اميلون بزعبا حواري باولوس نزا كافت اور حادث كا حموش الله خغلص خلو اتو بروخ زخونه حواري باولوس يبلو بطعمي ناي بحق بروخ زخونه بزعبا اتي زمص فردي كلهم دق سبات مالت بزعبا حيوانن موتانن كمزيلو يمسكر اب قدمي اتي حيوانن موتانن زفرد املاخن ኢየሱስ ክርስቶስን ከምኡውን በቲል ዕላዊ ሓይሉን መስክር ኣለኹ ይብል مستملس كلهم اتهم كام مدري زفطرهم قداماي سب جميرو كاب ادمن حيوانن جميرو كساب اكالات كلهم اتهم بهوت زلو زرخبلو نفسي بمحاز هوت زقبلو سبات بتي بؤو التفطرو كتنسو يوم ابتنساي يبلونا نفس وكف اكال مستي ام محصن التقبلنا مجمرتا نفسو اندغنا خراخب ايو بزي كم زدما نفس وكف سب اندغنا حياو كخوني معناته تنسى متاني لنا نصبسي نزينا هاني اب قدمي اتقنع فراري نفسي نتي اب مدراوي اكالاتن مالت اب صبق يكون اب كفو دلو هيوت تمركيسن زلعلماوي عصبن كرخباين معناته مጨረሻሲ تجبرنا يكفردنا مالتي اتا قندي نزوم ابو زفلطتهم مالتي بمنتايهم فلط كوينهم اندحريلنا ناي بحقي نتي انا غرزي دسمور لالو قنعنت ወይ ከአቀበልነት ስርዓት ቅዳሴ ብዛዕባ ስርዓት ቅዳሴ ኣብቲ እዋን ነቲ ዝነበሩ ወሲ ብዙሕ ክርክር ነይሩ ብፍላይ ከዓ ምዞም ናይ ኮቶሊክ ማለት እዩ ኣብ ቅድስና እቲ ቀሺ ዘይኮነስ ኣብ ፀጋ ኣምላኽ ዝተመርኮሰ ይብለና ቁርብተይ ተቆሪፃላ ኣብዚኣ ተመርኮሰ ሕጂሲ እቲ ቅድስናሲ ወይ ከዓ ነቲ ስቡእን ደሙን ዝልውጦሲ ናይቲ ካህን ቅድስና ኣይኮነን ናይ ምንታይ ደኣ በኣምላኽ እዩ ዝቕየር ማለት እዩ ኣብ ፀጋ ኣምላኽ ዝተመርኮሰ እዩ ይብሉና እዚአን ሕጂ እዞም ኣቦ እዚኦምቲ ኣብ ምንታይ ኢና ክነእትዎም ተዳኢልና ዝሓለፈ ሰንበት ዝሓለፈ ዓርቢ ኢድናኩም እዚአን እተን ናይ መወከሲ መፅሓፍ ቅዱስ ወይ ከዓ መወከሲ ቤት ትምህርቲ ኦርቶዶክስ ኢልና ንቕበለን ኢልና ተማሂርና ነርና ንሳተን ከዓ መፅሓፍ ቅዱስ ምናልባት ትውፊት እውን ኢልና ነርና ግን ፍልይ ኢልና ኢና ነርና ቅዳሴ ቦታ ቸርች ፋዘርስ ንብሎም ማለት እዩ ሪመምበር ካብ 451 ንቅድሚት ዝነበሩ ሕጂ ኣብኡ ንድሕሪት ዝነበሩ ኣቦታት ኣይኮኑን ማለት ኣይኮኑን ግን እዚኦም ኩላትና እታ ናይ መጀመርታ ዝነበረት ቤተክርስትያን ተቐበሎም ብሓባር ማለት እዩ ከምኡውን ዝያዳ ኣቦታትና ኣለዉ ከዓ ምናልባት ኣስፊ ሓቢሎም ይገልፁልና ኸውን እንድሓር እዚአን ሰለስተ ዋዕላዊ ጉባኤ ኢኩሜኒካል ካውንስል ንብሎም ማለት እዩ ኣብ ናይስያ ዝነበረን ኣብ ኮንስታንቲኖፖል ከምኡን ኣብ ኤፌሶስ ዝነበረ እዚኣተን ኢና ከዓ ንቕበል ማለት እዩ ኣርት ወይ ከዓ ስነ ጥበባት ንብሎ እዚ እውን መዛሙራን ወይ ከዓ መዝሙር
ምስልታት ወይ ከዓ ስእልታት ኣብ ቤተክርስትያን ደሎ ቅርፂ ቤተክርስትያን እንከላ እዚአን ናይ ብሓቀተን 6 ንሕና ቤተክርስትያንና ንቕበለን ማለት እዩ ኣውላድ መፅሓፍቲ ዝበሃል ኣሎ ዝያዳ ቦታትና ክገልፆ ይኽእሉ እዮም ግን እዚ እውን ምስቲ መፅሓፍ ቅዱስ ዘይፃረር እንተደኣ ኮይኑ እታ ቤተክርስትያን እንተደኣ ፍቂዳትሉ ኮይና ወይ ከዓ እቶም ኣቦታት እንተደኣ ብሓቂ መርሚሮም ሪኦም እንተደኣ ተፈቂዱ ኮይኑ ይቕበል እዩ ማለት እዩ ይርአ የለኻ ናብሲ ዝፅሑፍ ኣይረኣየኩም ይደሎ ይርአየና ኣሎ ይረኣየኩም ኣሎ ሕጂ ኮይኑ ሕጂ መፂኻ ኣለኻ ሼር ክብለየና ኦኬ ምናልባት ዲራእኹም እንትኾንኩም ነዚአን ክገልፅ ፀኒሐ ኣብ መንጎኡ ትፅፍ እታ ሓሙሸይቲ ጥቕሲ ንስኻ ግና ብኩሉ ተጠንቀቕ መከራ ፅገብ ግብሪ ወንጌላዊ ግብሪ ከዓ ግበር ኣገልግሎትካ ከዓ መልእ ምክንያቱ ጢሞቴዎስ ከም ጳጳስ መጠን ከምዚ ዝስዕብ ክገብር ኣለዎ ንዓና እውን ግባኣና እዩ ጳጳስ ጥራሕ ስለ ዝኾነ ወይ ከዓ ንዑ ጥራሕ ዝምልከት ኣይኮነ ንዓና እውን ይምልከተና እዩ ነቲ ቃል ፍለጦ ነቲ ቃል ኣምላኽ ክትፈልጦ ኣለካ ነው ዮር ፌይት ኢልና ኩሉ ግዜ ንዛረብ ማለት እዩ በቲ ቃል ኣይትሕፈር ኦኬ ነቲ ትምህርቲ ቃል ከዓኒ ኣፅኒዕካ ሓዞ ነቲ ተማሃርከ ኣፅኒዕካ ሓዞ ነቲ ትብሎ እውን እንዳፈፀምካ ይኸይድ ማለት እዩ ነቲ ቃል ስበኮ ሰብኮ ኣለካ ክትምህረሉ ኣለካ ነቲ ቃል ብግቡእ ሓዞ እዚ ከዓ ግቡእካ እዩ ግቡእ ይብሎ ኣሎ በቲ ቃል ንበር እዚ ከዓ ለቭ ዮር ፌይት ነው ዮር ፌይት ለቭ ዮር ፌይት ኢልና ኣለና እታ ናይ መጨረሻ ከዓ ነቲ ቃል ንካልኦት ኣረክቦ ወይ ከዓ መሃር ቲች ዮር ፌይት ማለት እዩ እዚአን እንተን ኩለ ግዜ ንጠቕተን ግን know your faith, live your faith, teach your faith እንድሕልና ንኩለን ነዚአን ተጠቃልል እያ ማለት እዩ ነቲ ቃል ምስ ፈለጥካዮ ትነብረሉ ምስ ነበርካሉ ከዓኒ በቲ ትነብሮ ዘለካ ንካልእ ሰብ ክትምህር ትኽእል ኢኻ ብቃል ጥራይ ኮነስ ብግብሪ እውን ክትምህር ትኽእል ኢኻ ማለት እዩ ቃል ኣምላኽ ዲና እንሰብኽ ወይስ ቃልና ሕጂ ኩሉ ግዜ እንተደኣ መብዛሕትኡ ዩቱብ ወይ ኣብ ድኾነ ነገራት እንተደኣ ትሰምዑ ኮንኩም እቲ ሰብ ወይ ከዓ እቲ ሰባኺ ናቱ ክሰብኽ ወይ ከዓ ናቱ ከምዚ ተገበርኩ ከምዚ ተገበርኩ ኢሉ ኣምነት ክህብ ይኽእል ግን እቲ ሰብ ዝመፅእ ቃል ኣምላኽ ክሰምዕ ዳ እምበር ናቱ ታሪኹ ወይ ከዓ ናቱ ክሰምዕ ኢሉ ኣይኮነን ምእመናን ነቲ ቃል ኣምላኽ ዳ እዮም ክሰምዑ ድደልዩ እምበር ቃል ሓሳባት ናይቲ ሰባኺ ንክሰምዑ ኣይደልዩን እዮም ኣነ ከምዚ ተገበርኩ እንተበልክኹም እንታይ ጠቕሙኩም ንሳያተ ሓቂ ኣብ ዝኾነ ቦታ ቀፃሊ ወይ ቀሊል ይኹን ወይ ኣፀጋሚ ንምስባኽ ኩሉ ሳዕ ድልኩም ምክንያቱ ሓዋርያ ጳውሎስ መጀመርታ ክእሰር እንከሎ ብዛዕባኡ ይኮነን ዝካታዕኒ ብዛዕባ ወንጌል ይሰብኽ ነይሩ ምክንያቱ ናቱ ኣይግድሶን እዩ እንተለኹ ንክርስቶስ ተሞትኩ ከዓ ንክርስቶስ ስለ ዝብል ነዚ ከዓ ከምኡ ክትገብር ኣለካ ምክንያቱ ብቐፃለሲ ነቲ ቃል ወንጌል ከስፋሕፍሕ ዕላምኡ ዳ እምበር ብዛዕባኡ ይካታዕ ኣይነበረን እቲ ቃል ኣንፃር እቲ ህዝቢ ዝነብሩ ክልዓል እዩ ምክንያቱ ስ እዩ ዝፈርደካ ኣምላኽ ንዕኡ ብትዕግስቲ ብመከራን እዩ ዝዓዮ ኩሉ ግዜ ከዓ ግዜ ይህበና እዩ ንክንመለስ ግዜ ይህበና እዩ ዕገሰና እዩ ግን እንተደይ ተመሊስና ኣብታ መጨረሻ ማለት እዩ ፍርዲ ኣለና ደሳሓያ ኣፅናን እንተዓንተወይናየን ነቲ ሕያዋይን እሙንን ሰባኺ ተዛራባይ ሓዲጎም ኣእዛኖም ብቋንቋን ኣደማምፃን እቲ ሰብ ይሰሓባ እዚ ከዓ ነቲ ናይ ሓቂ ዝሰበኽ ገዲፈን ነቲ ሓቂ ኣምላኽ ዝነገር ናይ ቃል ኣምላኽ ዝነገር ገዲፈን ንካልኦት እቲ ድደልይዎ እቲ ክሰምዕዎ ዝደልዩ ዝሰብኽ ናብኣቶም እየን ዝኸዳ እምበር ነቲ ሓቂ ክሰምዖ ኣይደልየንን ምክንያቱ ከምቲ ሓንቲ ወይ ድበልናዮ ኣለርጂ ይገብረሎም እዩ ማለት እዩ ነተን ዘሰሓያ ኣእዛን እቲ ቃል ኣምላኽ ኣለርጂ ኣካላት ከምፃኣለን ይኽእል እዩ ናይ ብሓቂ ምክንያቱ ሲ ኩሉ ግዜ እንተደኣ እቲ ሓቂ ይወቃዕካ ኣሎ ኮይኑ ይሕመካ እዩ ግን ያሕሚምካ ንክትምለስ እዩ ደኣ ዘድልየካ እምበር ካብኡ ክትርሕቕ ኣይኮነን ንቃል ኣምላኽ ክትፃወርኦ ኣይክእላን እየን ይብለና ውሩይ ፍሉጥ መምህር ካብ ኩሎም መምሃራን ንላዕሊ እሙን መምህር ማለት ኣይኮነ ምክንያቱ ሚሩ ወይ ፈሊጡ ወይ እዚ ገይሩ ሲ ካብ ኩሎም ናይቶም ካልኦት ኣገልገልቲ ወይ ናቶም ካልኦት መምሃራን ዝበለፀ ማለት ኣይኮነን እንታይ ደኣ ብግብሩ ወይ ከዓ ብፍርኡ ዝፍለጥ ማለት እዩ ሰብ ንሓቂ ኣምላኽ
እንተ ነፂግዎ ኣብ ገለ ኣይኣምንን እዩ ምክንያቱ ነቲ ናይ ኣምላኽ እንተ ደኣ ዘይተኣምን ኮንካ ንዝኾነ ነገር ካልእ እውን ኣይተኣምን ኢኻ ማለት እዩ እንታይ ደኣ ኣብ ዝኾነ ይኹን ነገር ክትኣምን ትኽእል ኢኻ ማለት እዩ ብቐሊሉ ንሓደ ነገር ዘይብሉ እንተ ደኣ ኮይኑ ዳትዋይ ኮነንካ ብደቅናሲ ብናእሽቶም ከለዎ ክንምህሮም ኣለና ንብል ዘለና ምክንያቱ ክፈልጥዎ ኣለዎ እንተ ደኣ ዘይፈልጥዎ ኮይኖም ግን መብዛሕትኦም ሕጂ እንተ ደኣ ዘይተምሃሩ ኣብ ገዝኦም ተምሃሩ ኮይኖም ወይ ኣብ ቤተክርስትያን ዘይመላለሱ ኮይኖም ደቅና ኣብ ኮሌጅ ክኸዱ ከለዉ ዝኾነ ነገር ተሰቢኽዎም እንታይ ማለት እዩ ከኣምኑ ይኽእሉ እዮም ዋላ እቲ ሓደ ተሰቢኽዎም ከዓ ከኣምኑ ይኽእሉ እዮም ስለዚ ከዓ ነቲ ሓቂ እንተ ደኣ ነግፂጎሙ ንካልእ ከዓ ንዝኾነ ነገር ክቕበሉ ይኽእሉ እዮም ማለት እዩ ሕጂ ክፈልጡ ይግብኦም ከንብቡ ይግብኦም ክመሃሩ ከዓ ይግብኦም ማለት እዩ ንስኻ ግና እተፈለኻ ክትከውን ኣለካ እተፈለኻ ማለት set apart ወይ ከዓ saint እቲ set apart ዝመፀ እቲ saint ዝብል ወይ ከዓ ቅዱስ ዝብል ካብ ፍሉይ ምዃን ዝመፀ እዩ ፍሉይ ቅዱስ ሕሩይ ኩን ማለት እዩ ጢሞቴዎስ ነቲ ቃል ኣምላኽ ተጠንቂቑ እንተዘይሰሚዕዎ ኣገልግሎቱ ክፍፅም ከም ዘይክእል እዩ ዝሕብር ዘሎ ንኣምላኽ ምግልጋል ብዙሕ ዘደንቕ በረኸት ፀጋን እኳ እንተለዎ ክንፃወሮ ዘለና ፀበባን ሓሳረ መከራን እውን ኣለዎ ምክንያቱ ክልቲኡ ብሓንሳ ኢድኸይን ምክንያቱ ንኣምላኽ ሲ እንተ ደኣ ኢልካ ፀላእ ሰናየት ኩሉ ግዜ ከምደይገድፈካ ክትፈልጥ ኣለካ ንሱን ሰዓብቱን ኩሉ ግዜ ንዓኻ ከጥቅዕዮም ዝፍትኑ ነቲ ናቶም ዝኾነ ግን ኣይትንክፍውን እዮም ማለት እዩ ስለዚ ነዚ እውን ክትፈልጥ ኣለካ ነዚ ፈሊጥካ ከዓ ከምኡ ክመፅእ ከሎ ምክንያቱ ኣምላኽ ከድሕነካ ምዃኑ ኣሚንካ ብኡ ክትቅፅል ኣለካ ስራሕካ ማለት እዩ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ንሙታንን ክፈርድ ዘለዎ ክርስቶስ ኢየሱስን በቲ ምግላፅ መንግስትን እማሕፅነካ ኣለኹ ኣገልግሎት ወንጌል ክንብል ከለና ወንጌል ምስፍሕፋሕ ሓደ ካብቲ ኣገዳሲ ረቑሒ ናይ ክርስትና ኣገልግሎት እዩ ኣገልግሎትካ ፈፅም ኣገልግሎት ሓደ ሰብ ዘይፍፀመሉ ብዙሕ ምክንያት ክህሉ ይኽእል እዩ ነፍሲ ወከፍ ከዓ ብዕቱብ ክቃለሶ ኣለዎ ምክንያቱ ተፃራሪ ስለ ዘለካሲ ክትጥንቀቐሉ ኣለካ ዕንቅፋት ኣሎ ኩሉ ግዜ ንሓደ ነገር ትገብር ተደኣ ኣለኻ ብዙሕ ነገር ዝዓቅፈካ ክፈጥር ይኽእል እዩ ሓልዮት ዓለም ንዓለም ምፍቃር ማለት እዩ ነቐፌታትን ተስፋ ምቁራፅን ሓጢኣት ፀበባ ፍቅሪ ገንዘብ ወዘተ ዝኣመሰሉ በዚ ክትሓዝ ይኽእል ማለት እዩ ብዛዕባ ኣገልግሎት ቤተክርስትያንሲ እንታይ ይመስል ወይ ከዓ እቲ ኣገልግሎት እንታይ እዩ ዝበሃል ኣብዚ ኣቁርብተይ መግለፂ ኣለዋ እሙኒ ክንሪአን ብዛዕባ ኣገልግሎት ቤተክርስትያን ንኩሎም እቶም ኣብ ዓለም ዘለዉ ንኩሎም ማለት እዩ ኣመንቲ ከተእምኖም ሓላፍነት ኣለዎ ናይ ኩሉ ሰብ ሓደ ጳጳስ ክስዮም ከሎ ኣብ ሓንቲ ሃገር ማለት እዩ ኣብ ሓንቲ ከተማ ነታ ቤተክርስትያን ጥራሕ ኣይኮነን ወይ ከዓ ነቶም ኣመንቲ ጥራሕ ኣይኮነን ዝስየም ማለት እዩ ወይ ከዓኒ ዝቕባእ ንመን ደኣ ነታ ብምልእቲ ተዓዲ ሕጂ እዚ ማለት እንታይ ማለት እዩ ኣብ ውሽጢ እቲ ዓዲ ግን እንታይ ኣለዉ ኣመንቲ ኣለዉ ዘይኣመንቲ ከዓ ኣለዉ ኣብቲ መንጎ ኣመንትን ዘይኣመንትን ከዓ ኣብቲ ኣመንቲ ከዓ ክልተ ዓይነት ኣመንቲ ኣለዉ ማለት እዩ ንጡፋት ኣመንቲ ማለት እዩ እቶም ሓደ ከዓ ዘይንጡፋት ኣመንቲ ሕጂ እቶም ንጡፋት ኣመንቲ ሓላፍነት ቤተክርስትያን ኣለውዋ እቶም ኩሉ ግዜ ዝመላለሱ ኩሉ ግዜ እውን ኣብቲ እምነት ዘለዉ ማለት እዩ መንፈሳዊ ክንክን ምግባር ማለት ፍረ ምእንቲ ክፈርዩ ብእምነቶም ከዓ ንክዓብዩ ምሕጋዝ እዩ ዘድልዮ ምክንያቱ ኩሉ ግዜ ንስሓ ክገብሩ ከለዉ ዘለዎም ተኣባት ነብሲ ከዓ ከኣልዮም ከም ዘለዎ ወይ ከዓ ኩሉ ግዜ ብኦም ክፈልጥ ከም ዘለዎ እንታይ ክገብሩ ከም ዘለዎ ክፈልጥ ይግብኦ ማለት እዩ ንዘይ ንጡፋት ኣመንቲ ኸ እንታይ እታ ቤተክርስትያን እንታይ እዩ ግድኣ እታ ቤተክርስትያን ዘለዋ ግደ ልክዕ ከምቲ ኣገልግሎት እታ ዝጠፍአት በጊዕ ምክንያቱ ሰለስተ ነገራት ኣለዋ ዝጠፍአት በጊዕ ኣላ ዝጠፍአት ሳንቲም ኣላ እቲ ጥፉእ ወዲ ከዓ ኣሎ ሕጂ ናይዘን ሰለስተ እዚኣተን ከምኡ ምልክት ይመስል ማለት እዩ ኣብ ሮሜ 12 ፍቅሪ 2 እንታይ እዩ ትብለና ሰናይን ባሕ ዘብልን ሙሉእ ፍቃድ ኣምላኽ እንታይ ምዃኑ ምእንቲ ክትምርምሩሲ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ሕጂ ነዚ ገይሮም እቶም ኣቦታት ከዓ ናብቲ ዝነበርዎ ናብቲ ናይ ቀደም ናይ ብሓቂ እምነቶም ዝነበረ ንዓኣቶም ከምፅኦ ይግብኦም ማለት እዩ እተን መወከሲ ዝኾና ኣብ ሉቃስ ምዕራፍ 15 ካብ ፍቅሪ 3 ክሳብ 7 ኣለዋ the lost sheep ትብል ዝጠፍአት በጊዕ ማለት እዩ ኣብ ሉቃስ 15:8 ክሳብ 10 እውን ኣሎ እታ ዝጠፍአት ሳንቲም ወይ ከዓ the lost coin ትበሃል
ኣብ ሉቃስ 15 11 32 ኩለን ኣብ ኣየን ደለዋ the lost son ትጥፉእ ቆልዓ ወይ ከዓ the prodigal son ዝበሃል ማለት እዩ ሕጂ ናይዚ ምልክት እዩ ናይቲ ዘይኣማኒ ማለት እዩ ኣብቲ እምነት እንከሎ ግን ወፂኡ ዘሎ ኣብቲ እምነት ኣማኒ እዩ ግን ከምቲ ንጡፍ ኣማኒ ኮይኑ ሲ ዘየገልግል እንተደኣ ኣሎ ወይ ከዓ ደይመፅእ እንተደኣ ኣሎ ወይ ከዓ ትግቡእ ክርስትና ዘይክተሎ እንተደኣ ኣሎ እታ ቤተክርስትያን ከዓ ከምዚ ዝበለ ዓይነት ሓላፍነት ኣለዋ ማለት እዩ ጳውሎስ ዝነበሮ ናይ ዓወት ምትእምማን ምክንያቱ ክዕወት ከም ዝኾነስ ይኣምን እዩ ነይሩ ኣነስ ካብ ሕጂ ስዋእ ኣለኹ እታ መዓልቲ ምስንባተይ በፂሓ እያ እሞ ሃዋርያ ጳውሎስ ልክዕ ከም መስዋእቲ መስተ ኣብ ቅድሚ ጎይታ ወይኒ ኣምፂኡ ኣብ መሰዊኡ ከም ዘፍሰሰሉ እዩ ዝቁፅር ምክንያቱ ብዘይ ጉድለት ሙሉእ ብሙሉእ ንጎይታ ሂወቱ ኣውፊዋ ወይ ከዓ ኣሰዊእዋ እዩ ዝበሃል ብዛዕባ መስዋእቲ መስተ ዝገልፅ ሓሳብ ፈለማ ኣብ ዘፍጥረት 35 ፍቕዲ 14 ተዘርዚሩ ኣሎ እዚ ከዓ ያዕቆብ ከዓ ኣብታ ምስኡ እተዛረበላ ቦታ ሓወልቲ እምኒ ተኸለ ኣብኣ ድማ መስዋእቲ መስተ ከዓወ ኣብ ልዕሊኡ እውን ዘይቲ ከዓወ ልክዕ ሃዋርያ ጳውሎስ ከዓ ከምኡ እዩ ገይሩ ንነብሱ ሲ ልክዕ ከምኡ ገይሩ ኣሰዊእዋ እዩ ምክንያቱ ሙሉእ ብሙሉእ ንጌታ ኣገልጊልዎ እዩ ብዘይገለ መዕቆንን ሙሉእ ብሙሉእ መሃብ ዝብል ሓሳብ ኣለዎ ሃዋርያ ጳውሎስ ሕጂ እውን ከይተረፈ ንክስዋዕ ድልው እየ ይብል እቲ መስዋእቲ ንምግባር ልቡ ኣብ ቤት እቲ ቀታሊ ነበረ ምክንያቱ ኣይግድሶን እዩ ኣበይ ሁሉ ሲ ኣይግድሶን እዩ ኩሉ ግዜ ንመስዋእቲ ድልው እዩ ንኣገልግሎት ንክሰብኽ ድልው እዩ ነቲ ቃል ክሰብኽ ንነብሱ ክካታዕ ዘይኮነ ሲ ነቲ ወንጌል ክስፍሕፋሕ ጥራሕ እዩ እቲ መደቡ ነይሩ ማለት እዩ ንደሙ ሃዋርያ ጳውሎስ ከምታ ኣብ ልዕሊ እቲ መስዋእቲ ዝፈሰተት መስተ ገይሩ ኣቐመጣ ናይ ሞት ፍርድሪ ድሮ ተፈሪድዎ ነበረ ፍቅዲ 7 ገድሊ ተጋዲለ እቲ ጉያ ወዲኤ ነታ እምነት ሃልየያ እየ ፅቡቅ ቃልሲ ብመሰረት ሕግታት ምክንያቱ ሃዋርያ ጳውሎስ ክገልፀልና ከሎሲ ብዛዕባ ስፖርታዊ ገይሩ እዩ ዝገልፀልና ምክንያቱ ስፖርታዊ ሲ እንተደኣ ክዕወት ኮይኑ በቲ ሕጊ ክዕወት ኣለዎ በቲ ሕጊ ክቃለስ ኣለዎ እንተደይ ኮይኑ ግን ወይ ድቃራ ደምዲ ወይ ስፖርት ዝፃወት ድዩ ዝኾነ ይኹንሲ በቲ ሕጊ እንተደኣ ደይቲ ተወዳዲሩ ዓወት ተኽሊል ክረክብ ኣይክእልን ምስሊ ናይ ቅድድም ውድድር ከምዚ ይብለና ብሕጊ ዝቃዳድም ብሕጊ ከዓ ዝምራሕ ማለት እዩ ንዓና ክመፅእ ከሎ ወይ ንክርስቲያን ክኸውን ከሎ ከዓ በቲ ሕጊ ኣምላኽ እንተ ደኣ ተቃሊስና ወይ ከዓ እንተ ተጓዒዝና ክንዕወት ኣይንኽእልን ኢና ማለት እዩ ነቲ ጉዕዞ መታን ንክትፍፅም ክሳብ መወዳእታ ፀኒዕካ ምቅላስ ኣገዳሲ እዩ ነቲ ቅድድም ምውዳእ ማለት እዩ ነቲ ጉያ ድዩ ነቲ ስፖርት ድዩ ዝኾነ ነገርሲ ብዓቅሊ ወይ ከዓ በቲ ሕጊ ክትውድኦ ኣለካ ማለት እዩ እምነት ዓቀብ እምነትን ግብርን ቃልስን ማለት እዩ ኣገዳሲ እዩ ምስቲ እምነት ምቅላስ ከም ደሎ ከዓ ክትፈልጥ ኣለካ ደጊምሲ ጎይታ ንሱ እቲ ፃድቕ ፈራዲ በጣም መዓልቲ እቲኣ ዝሃበኒ ኣክሊል ፅድቂ ተነቢሩለይ ኣሎ እዚ ግና ነቶም ምግሓዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራሕ ኣይኮነን ምክንያቱ ንኩላትና እዚ ተቐሪብልና ኣሎ ግን ኣብ ምንታይ ክንህሉ ኣለና ማለት እዩ በቲ ሕጊ ክንቃለስ ኣለና በቲ መንገዲ በታ ፀባብ መንገዲ ብኣኣ ክንከይድ ኣለና ማለት እዩ ኣብ ሓድሽ ኪናን ኣክሊል ንምርካብ ክልተ ቀንዲ ቃላት ኣሎ እዚ ከዓ እቲ ሓደ ዘውዲ ንጉስ እዩ እቲ ካልኣይ ከዓ ዘውዲ እቲ ተዓዋቲ እዩ ስቴፋኖስ በሃል ብግሪክ ማለት እዩ የመልክት እዚ ኣብቲ ዓወት ዝወሃብ ዝነበረ እዩ ማለት እዩ ኣብ ጥንታዊት ግሪክ ነቶም ኣብ ስፖርታዊ ውድድር ዝተዓወቱ ከምኡውን ንኣዘዝቲ ወተሃደራት እተዋህበ ኣክሊል ዓወት እዩ ጨናፍር ሎረል ዝበሃል ምልክት ናይ ዓወት ጌርካ ይርአ ማለት እዩ ምክንያቱ እቲ ብሓቂ በቲ ስርዓት ከይተዓወትካ በቲ ስርዓት ከይገበርካ ክትዕወት ኣይትኽእልን ኢኻ በቲ ሕጊ ከይተቃለስካ ማለት እዩ ኣብዚ ሃዋርያ ጳውሎስ ብዛዕባ እቲ ኣክሊል ዓወት መስዋእቲ ሰማዕትነት እዩ ዝዛረብ ደሎ እዚ ግን ብፀጋ ኣምላኽ ዝመፅእ ማለት እዩ ምእንቲ ክርስቶስ መከራ ክወርደኒ ከሎ ይብል ኣብ ልዕሊ እቲ ኣክሊል ዘውደይ ዘለኒ ክቡር ስልማት ሉል ይውሰኸኒ እዚ ከዓ ዮሃንስ ኣፈወርቂ ዝበሎ እዩ ምክንያቱ ብክርስቶስ ምእንቲ ክርስቶስ እንታይ ደኣ ኩሉ ግዜ
ተፀሪፈን ተወቂዐን እንተ ደኣ ኮይነሲ ኣብቲ ኣክሊል ዘለኒሲ ኣብኡ ሲ ሓወልቲ ይውስኹለ እዩ ዝብል ክብርን ምስጋና ንእግዚኣብሔር ኣምላኽና ይኹን። ሐዋርያ ጳውሎስ ብምድራዊ ቤት ፍርዲ ክፍረድን ክቕተልን ምስ ቀረበ ብሰማያዊ ቤት ፍርዲ ግን ዓስቢ ክረክብ እዩ። ሓደ ናይ ደዘርት ፋደር ኣቦት እንታይ እዮም ድብሉ ኣብ መሬት መከራ ክትፀግብ ከለኻሲ ኣብ ሰማይ ከዓ ዓወት ይፅበየካ ኣሎ ማለት ልክዕ ከምኡ ሲ ከምቲ መከራ ዝፀገብካዮ ኣብኡ ከዓ ከምቲ ዓወት እቲ ዝያዳ ከዓ ከምኡ ከም ደለካስ ክትፈልጥ ኣለካ ይብሉ። እዚ ዘውዲ እዚ ንኩላትና ዝተዳለወ እዩ። እዚ ኣክሊል እዚ ኣብ ሰማይን ኣብ ምድርን ኣብቲ ክልቲኡ ዝመላለስ ሕጂ ከዓ ነቲ ኣብ ምድሪ ተመሊሱ ሕጂ ኣብ ሰማይ ዝገዝእ ዘሎ ንክቅበለና ዝፅበ ዘሎ ጎይታ እንተ ኣተኪርና እዚ ኣክሊል እዚ ንኩላትና እዩ። እዚኣ ኣብ ወንጌል ዮሃንስ ምዕራፍ 3 ፍቅዲ 13 ዘላ ብጀካ እቲ ካብ ሰማይ ዝወረደ ኣብ ሰማይ ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የለን። ምክንያቱ ኣብዚ ከሎ ኣብኡ ኣሎ ኣብኡ ከሎ እውን ኣብዚ ኣሎ ማለት እዩ። ቀልጢፍካ ናባይ ክትመፅእ ፍጠን። ዴማስ ነዚ ዓለም እዚኣ ፈትይዋ እዩ እሞ ሓዲግኒ ናብ ተሰሎንቄ ኸደ። ኬርሸስ እውን ናብ ገላትያ፣ ቲቶስ ናብ ደማስያ ኸዱ። ሐዋርያ ጳውሎስ ምሕዝነት ወይ ከዓ ሂ ዋዝ ሎንሊ የድልዮ ነይሩ እዩ ወይ ከዓ ሓገዝ የድልዮ ነይሩ እዩ። ድልየቱ ከዓ ከማላኣሉ ገለፀ ማለት እዩ። ደማስ ኣብተን ሐዋርያ ጳውሎስ ዝፀሓፈን ናይ መጀመርታ መልእኽትታት ከም መተዓይተተይ መጠን ጠቂሱ ኣሎ። ከም መተዓይተቱ መጠን ጠቂስዎ ኣሎ። ፀኒሑ ግን መገዱ ከም ዝሰሓተ ከዓ ይገልፅ። ብዛዕባኡ ሲ ብጣዕሚ እዩ ዝሓዝን። ምክንያቱ ሲ ዝቃለስ ዝነበረ ምስኡ ዝነበረ ንሕና እውን ከምኡ ክንከውን ይግባአና። ሓውና ኣብዚ ዝነበረ ወይ ሓፍትና ኣብዚ ዝነበረት ብዘይኮነ ይኹን ናብ ካልእ እንተ ደኣ ከይዶም ወይ ከዓ እንተ ደኣ ጠፊኦም ካብቲ መንገዲ ፍሒቶም ሲ ንሕና ብሓቂ ክንቃላሰሉ ይግባአና ማለት እዩ። ነቶም ሰባት እንታይ ኮይኖም እዮም ወዲቆም ወይ ከዓ ብዝኾነ ይኹን ነገር እንተ ደኣ ተጋጊዮም ሲ ክምለሱ ከም ዝግብኦም ኢና ክንሓስበሎምን ክንዛረቦምን ዘለና ማለት እዩ። ናይ ኣባቐሺ ወይ ከዓ ናቶም ኣቦታትና ጥራሕ ሓላፍነት ኣይኮነን፣ ናይ ኩላትና ሓላፍነት ከም ክርዳኣና ይግባእ። ሉቃስ 10 ፍቅዲ ምዕራፍ 4:14 እንታይ እያ ትብለና? ከምኡ እውን ሉቃስ እቲ ፍቁር ሓኪምን ዴማስን ሰላም ይብልካ ኣለዉ። እዚኣታ ድበሎ ናይ 14 ዘላ ማለት እዩ። ኣብ ፊልሞና ግን ከምኡ እውን እቶም መዓይተይ ማሪቆስ፣ ኣርስጥርኮስ፣ ዴማስ፣ ሉቃስ ሰላም ይብልካ ኣለዉ። ኣብቲ ናይ መጨረሻ ሰላምታ ድህቦ ደሎ እዩ። ንምንታይ እዩ ከምኡ ዝገብር ዘሎ? ምክንያቱ ንኩሉ ይሳናበት እዩ ዘሎ፣ ንኩሉ ከዓ ይዕርዮ እዩ ዘሎ፣ ንኩሉ ከዓ እንዳዓረየ። ምክንያቱ ናይ መጨረሻ ጉዕዞ ስለዝኾነ ዋላ ንሕና ቅድሚ ሕጂ ገሊፅና ነርና ኢና እንተ ደኣ ኣቦኻ ብዕድመ በፂሖም ሲ ክሪእካ ይደልዩ እዮም። ስለዚ ከዓ ክሪኦ ዝደሉ ደሎ ምክንያቱ ናይ ወዱ ናይ መንፈስ ወዱ ስለዝኾነ ሲ ኣበይ ማዕርግ በፂሖም ደለስ ብኡስ ሕቡን እዩ ማለት እዩ። ነዚ ከዓ ክሪኦ ይደሊ። ሐዋርያ ጳውሎስ ኣብ ሐዋርያ ማሪቆስ ዝነበሮ ትክልቲ ከም እተመልሰ ዘርኢ መርትዖ እዩ። ምክንያቱ ኣብቲ ግብረ ሐዋርያት ተገሊጹልና ኣሎ። መጀመርታ ኣብቲ ካልኣይ ጉዕዞ ናይ ሐዋርያ ጳውሎስ ማሪቆስ ምስኡ ኣይከደን። ምክንያቱ ብዝኾነ ነገር ተሳሒቦም ግን ክኸይድ ኣይከኣለን ምስኡ ማለት እዩ። ምስ ካልእ ይኸይድ ድሓር ግን ሕጂ ግን ኣብዚ ከም ዝተዓረቑ ሞን ምስኡ ከዓ ከም ደድልዮ ዋላ ነቲ ኣገልግሎቱን ከም ደድልዮ እዩ ዝገልፅ ዘሎ ማለት እዩ። ክትመፅእ ከለኻ እቲ ኣብ ጢሮስ ምስ ቃርጶስ ዝሓደኮ ባርኖስን እቲ መፅሓፍትን ምናዳ እቲ ብራናታት ተማላኣለይ ይብሎ። ሐዋርያ ጳውሎስ ኣብ ጢሮስ ተኣሲሩ እዩ ክኸውን ዝኽእል። ምክንያቱ ኩሉ ንብረቱ ሲ ተንደለዎ እዚአን ጥራሕን ዋላ ሓንቲ ካልእ የብሉ። ምክንያቱ ናይ ብሓቂ ኣገልጋሊ ስለዝኾነ እቲ ፅሑፍ ዝብሎ ሲ ብኡ እዩ ዝኸይድ ነይሩ። ዋላ ሓንቲ ንብረት ዘጥሮ ኣይነበሮም። በጀክ ሓንቲ ክዳን ተን መፅሓፍቲ ከዓ ሒደት መፅሓፍትን እቲ ኪዳን ባርኖስን ቃርጶስ ዝበሃል ሓቀኛ ሰብኣይ ከናኾኑ እዩ ሕድሪ ሂቦ እሙን ኢሉ ንዑ ዝሃቦ ማለት እዩ። ከኣስርዎ ከለዉ ንዑ ወሲዶሞ እቲ ንብረቱ ግን ኩሉ ኣብኡ ገዲፎ ኸይዱ። እዚ ኣብ ጢርኦስ ዝተረፈ ልብሲ እዚ ከምዚ ብምባል ይሕብረና፣ ጎይታ ከገልግል ኢሉ ኩሉ ሓደገ።
ፎቶቱ ዳርጋ ሙሉእ ብሙሉእ ስለ ዝሓደግዎ ንምንታይ እዩ እቲ መፅሓፍቲ ኣምፃኣለ ኢልዎ ንምንታይ እዩ እቲ ባርኖስ ኣምፃኣለ ኢልዎ ንምንታይ እቲ ብራና ኣምፃኣለ ኢልዎ ሲ ሕጂ እታ መፅሓፍ እንተ ደኣ ኮይኑ ስጋዕ መጨረሻ ዋላ እኳ ኣብቲ ላዕለዋይ ሰማይ በፂሑ እንተኾነ ሲ ካብ ኣምላኽ ዝተምሃረ እንተኾነስ ንሕና ኩሉ ግዜ ክንምሃር ከም ዘለና እዩ ዘርእየና ዘሎ ንዓና ኣብነት ክኾነና ኢሉ እምበር ጎዲልዎ ኣይኮነን ግን ንሱ ኩሉ ግዜ ክምሃር ይደሊ ክዓቢ ይደሊ ስለ ዝነበረ ነቲ መፅሓፍቲ ኣምፃኣለ ይብሎ ነታ ባርኖስ ዝበሎ ግን ከምቲ መግለፂ ዝህብዎ ቦታ ክዳን ስለ ዘይነበሩ እዩ ምክንያቱ እቶም ኩሎም ምስኡ ዝነበሩ ሲ ሓዲጎም እዮም ከይዶም ሓድሽ ኣምፃኣለይ ከዓ ኣይበለን እታ ዝነበረት ኣረጊት ኣምፃኣለ እዩ ዝብል ዘሎ ምክንያቱ ክንታይ ተኸዲኑ ሲ ኣየገድስን እዩ ግን ኣብኡ ምናልባት ቆሪርዎ ክኸውን ይኽእል ወይ ከዓ ደይብሉ ኮይኑ ክኸውን ይኽእል ይብሉ ምክንያቱ ኩሉ ግዜ ኣትገርመኒ ነራ እታ ክዳን እቲኣ ሲ ንምንታይ እዮም ፃለይ ድብሎ ዘሎ ኣብኡ ክገዝእሉ ይኽእሉን እዮም ግን ኩሎም ሓዲጎሞ ስለ ዝኸዱ ዋላ እውን ክገዝአሉ ዝኽእል ሰብ እውን ኣይነበረን ጠሊሞሞ እዮም ብሓቂ ጠሊሞም ብርእሱ ድማ ሓብዳድር ኣእምሮ ነበሮ ሂሃደ ኢንዲፐንደንት ምክንያቱ ካብ ሰብ ኣይልመንን እዩ ነይሩ ወይ ከዓ ከጨንቕ ንሰብ ኣይደልን እዩ ነይሩ ኣከዳድንኡ ብዙሕ ኣየገድሶን እዩ ኣብለና ተራ ሰብኣይ ወይ ከዓ ከም ተራ ሰብኣይ ይነብር ነበረ he was an ordinary man with ordinary needs ትደልዮ ዝነበረ ሲ ዋላ ሓንቲ ቀሊል ነገር ብኸምኡ እዩ ክነብር ዝደሊ ነይሩ ሐዋርያ ጳውሎስ ክሳዕ መወዳእታ እንዳተምሃረ ኣገልግሎቱ ቀፀለ ስለዚ መፅሓፍቲ ድማ የድልዮ እተን ብራናታት ዝበሃላ ዘለዋ ናይ ብሉይ ኪዳን ትሕዝቶታት ዝነበረን ይብሉ ብፍላይ ነቲ ክፋል ብሉይ ኪዳን ዝኾነ ብራናታት ይደልዮ ነበረ ኣብ ቀዳማይ ጢሞቴዎስ ምዕራፍ 1 ፍቅዲ 20 ቅዱስ ጳውሎስ እስክንድሪዮስ እምነቱ እተሰብረ መርከብ ከም ዝኾነት ገይሩ ተቂስዎ ኣሎ ነቲ ዝሓደቁ ማለት እዩ ኣምላኽ ከከም ግብርና ክፈርየና እዩ ይብሉ ኣብቲ ቀዳማይ ምጉተይ ኣይሓዘሎምን ንኣምላኽ እዩ ይቕረበለሎም ድብሎ ደሎ ማለት እዩ ኩላቶም ጠሎምኒ እምበር ሓደ እኳ ምሳይ ኣይነበረን ሐዋርያ ጳውሎስ በይኑ እኳ እንተነበረ ኩላቶም ስለ ዝሓደግዎ ግን ኣይማረንን ምክንያቱ እንተወይ ዝበልናያ ከዓ ንስ ንሕና ገለ ነገር ክረክበና ከሎ ኣምላኽ ክነውርዶ ኢና ንደሊ ኣምላኽ የለን ድዩ ንምንታይ ከም ዝድወርደን ገለ ንብል ንሱ ግን እዚ ኩሉ ጠሊሞሞ ከይዶም ከለዉ ዋላ ሓንቲ ኣይማረርን ሐዋርያ ጳውሎስ ንመጀመርታ ግዜ ዘቕርቦ ሞገተ ኣብ ሮሜ ተኣስረሉ ማለት እዩ ኣብ መወዳእታ ግብሪ ሓዋርያት ተገሊፁሎ ክኸውን ይኽእል እዩ ወይ ከዓ ኣብ ትሕቲ እቲ ተኣሲሩሉ ዝነበረ እዋን ንመጀመርታ ግዜ እተሰምዖ ክሲ ክኸውን ይኽእል እዩ ይብለና ኣብ ግዜ ውግእ ብሓቂ ማለት እዩ እዚኣቶም ኣገልግሎት ገዲፎም ስለ ዝኸዱ እዚ ግን ኣብ ምድራዊ ተትኸውን ነይሩ ኣብ ውግእ ሓደ ወተሃደር ሓደ ሰብ ናብ ሓደጋ እተቃልዐ ብፃዩ ጠንጢንዎ ካብቲ ምስ ፀላኢ ዝግበር ውግእ እንተ ደኣ ተመሊሱ በዚ ከቢድ ጥልመት እዩ ዝቁፀር ማለት እዩ ብካልኦት ክኹነን ይኽእል እዩ ብወተሃደራዊ ሕጊ ግን ንሞት እዩ ዝፍረድ ኣብቶም ንወንጌል ዝዓዩ እሞ ከዓ ዝያዳ ዝዓበዩ መቕፃዕቲ እዩ ዝወርዶም እዚ ሴንት ጃን ክሩዝስ ማለት እዩ እንተደኣ ወተሃደር ኮንካ ምድራዊ ማለት እዩ እንተደኣ ኣብቲ ውግእ ኣለካ እንተደኣ ግድዕካዮም ከይድካ እዚ ፍርዲ ናይ ሞት ክፍረደካ እዩ ኣብ ወንጌል እንተደኣ ዝሰብኩ ኣለዉ ንዓቶም ኣግድዕካዮም እንተደኣ ከይድካ ግን ካብኡ ዝገረደ ፍርዲ ከም ዝመፀካ ከዓ ክትፈልጥ ኣለካ ናይ ስጋዊ ዘይኮነስ ናይ ነፍሲ ሞት ክመፀካ እዩ ማለት እዩ እቲ ስብከት ብኣይ ምእንቲ ክምላእ ኩሎም ኣሕዛብን ምእንቲ ክሰምዑ ግና ጎይታ ቆመለይ ኣበርታዓኒ ካብ ኣፍ ኣንበሳ እውን ኣነገፈኒ እግዚኣብሔር ካብ እኩይ ግብሪ ዘበለ ከናግፈኒ ናብታ ሰማያዊት መንግስቱ ከእትወንን ከድሕነንን እዩ ንዕኡ ካብ ዘለኣለም ንዘለኣለም ክብሪ ይኹኖ ኣሜን ጎይታ ኣብ ገኑ ደው ከም ዝበለ ሐዋርያ ጳውሎስ ከዓ ኣብቲ ንመጀመርታ ግዜ እተኸላኸለሉ እዋን ንኣምላኽ ብተኣማመንነት ኣገልጊልዎ እዩ ኣምላኽ ቅድሚኡ ንሐዋርያ ጳውሎስ ማለት እዩ ስለ ዘድሓኖ ብዛዕባ ሓይሊ ኣምላኽ ሰናይ ርህራሕን ሰናይ ሓይልን ጥርጥር ኣይነበሮም ሐዋርያ ጳውሎስ ፅሑፍትኡ ወይ ከዓ ነትንዑ ዝተፃሓፈ ካብ ኣፍ ኣንበሳ ምውፃእ ወይ ከዓ ንሰማያዊ መንግስቱ ዝተዓቀበ እንተኮይኑ ኣይፈልጥን እዩ ነይሩ ንምንታይ ከምኡ ዝገብርሉ ነይሩ ኣይፈልጥን ግን ብሓቂ ፍሉጥ እዩ እዚ ኣብ ልቡ ዘሎ ኣወንታን ሓጎስ ዘንፀባርቕ እዩ ዘለኣለማዊ ክብሪ ንኣምላኽናን መድሓኒናን ኢየሱስ ክርስቶስ ይኹን
ቀሪብና ኢና ቁርብተይ ንውሕ ኢለ ኣና ሎሚ ፐርሲላን ኣኪላን እዚኣቶም ኣብ ናይ ሮማ ዝነበሩ ደገልገልዎ ማለት እዩ ሓገዝ ዝገበረሉ ንቤት ኤኔርፎስን ሰላም በለለይ ኤራስጦስ ኣብ ቆሮንጦስ ተሪፉ ንጥሮፊሞስን ግና ሓሚሙ ኣብ መልጦስ ሓዲገዮ ኣረፉ ሕጂ ናይ ምሕዋይ ክእለት ወይ ከዓ ፀጋ ተዋሂብዎ ነይሩ እዩ ግን ንምንታይ እዩ ሐዋርያ ጳውሎስ ንጥሮፊሞስ ዘየሕወዮ ምክንያቱ እቲ ዝተዋሃበካ ፀጋ በቲ መንፈስ ቅዱስ ተመሪሕካ ደኣ ክትሰርሓሉ ኣለካ እምበር ኣብቲ ድላይካ እዋን ክትሰርሓሉ ከምዘይክእል እዩ ከዓ ዘረዳእና ደሎ ኣብቲ ናይ ምስንባት ቃላቱ ልቢ ሐዋርያ ጳውሎስ ነቶም ዝፈልጦም ሰባት እዩ ነይሩ ምክንያቱ ብዛዕባ ምኻዱ ይኮነን ወይ ከዓ ብዛዕባ መስዋእቲ ይኮነን ዝሓስብ ነይሩ እንታይ ደኣ ነቶም ኩሎም ደቁን ወቶም ዝፈልጦምን ኣቶም ጥራሕ እዩ ዝሓስብ ነይሩ ብዛዕባ ገዛእ ርእሱ ዘይኮነስ ብዛዕባ ካልኦት እዩ ዝሓስብ ነይሩ ከም ጥቕሲ 20 ከም ዝሕብሮ ሐዋርያ ጳውሎስ እንተኾነ እውን ብፍቃዱ ብኢድ ወነኑ ክጥቀመሉ ዝኽእል ተኣምራዊ ናይ ምሕዋይ ሓይሊ ኣይነበሮን እዚኣ ታዓንተወይ ዝብልኳ ማለት እዩ ምክንያቱ እቲ ዝተዋሃበካሲ ንዕዮ ኣምላኽ ዳኣ እምበር ብኢድ ወነንካ ድላይካ ክትገብረሉ ከም ዘይወሃበካ ማለት እዩ 21 ቀሪብና ኢና 22 ቅድሚ ክረምቲ ንምምፃእ ፍጠን ኤጵሎስን ጴደሰስን ሊኖስን ቅላውዲዮስን ኩላቶም ኣሕዋትና ሰላም ይብሉካ ኣለዎ ጎይታና ኢየሱስ ክርስቶስ ምስ መንፈስካ ይኹን ፀጋ ምሳኻትኩም ይኹን ኣሜን ኦኔሲፎስን ኤራስጦስ ምስ ሐዋርያ ጳውሎስ ነይሮም ክኾኑ ኣለዎም ንካልኣይ ግዜ ምስ ተኣስረ ክሳዕ ቆሮንጦስን ሚለተስን ከዓ ኣብ ጎድኑ ነይሮም እዮም ሐዋርያ ጳውሎስ ቀቅድሚ ምዕራፉ ነቲ መንእሰይ ወዲ መዝሙሩ ብሂወቱ ከሎ ክሪኦ ይደሊ ነበረ እተን ናይ መወዳእታ ቃላት ሐዋርያ ጳውሎስ ንጎይታ ኣዝዩ ከም ዘፍቅሮን ፀጋ ከም እተቐበለን ሰብ እየን ዘንፀባርቃ ጸሎትን በረኸትን ቅዱስ ሐዋርያ ጳውሎስ ምስ ኩላትና ይኹን ክብርን ምስጋናን እግዚአብሔር ኣምላኽና ይኹን ፅኒኢልኩም ስለሰማዕኩምን ከዓ ኣብቲ ሰናይ ዝኾነ ሓሳብ ትገብርዎ ጸሎት እግዚአብሔር ፀኒኢሉ ይስማዕኩም ይቐኒለይ አሜን ቃል ህይወት ተስማዕና ኩልና አሜን ንዝመሃረናን ንዝገሰፀናን ሎለ ባህሪ እግዚአብሔር ኣምላኽና ክብርን ምስጋናን ንዑ ይኹኖ ዝሰማዕናዮ ድማ ኣብ ልብና ይሕድረልና እግዚአብሔር አሜን ኣራይ ካብዚ ብምቕፃል ከምቲ ልሙድ መዝሙር ክህልወና እዩ ፈቃድ እንድሕሪ ኮይኑ ናይ ገብርኤል ሎሚ ምዘመርኩ ነይረ ሎሚ ገብርኤል ስለዝኾነ እየ فقاد ودي فقاد قرب من باب ودس يبلنا شيء ናይ ቅዱስ ገብርኤል ደኣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን እንደይ ግሩም አምላኽ እዩ እንደይ እጹብ ጎይታ መልአኹ ልኢኹ ዘውፅእ ካብ ሃልሃልታ እያ ትብል ተኣዝማች ክንደይ ግሩም አምላኽ እዩ ክንደይ እጹብ ጎይታ ክንደይ ግሩም አምላኽ እዩ ክንደይ እጹብ ጎይታ መልአኹ ልኢኹ ዘውፅእ ካብ ሃልሃልታ ዘውፅእ ካብ ሃልሃልታ መልአኹ ልኢኹ ዘውፅእ ካብ ሃልሃልታ ዘውፅእ ካብ ሃልሃልታ ሰውነቶም ኣሕሊፎም ንዝሃቡ መንእሰያት ንአናንያ ንአዛርያ ንሚሳኤል ቅኑዓት እምነት ክንደይ ግሩም አምላኽ እዩ ክንደይ እጹብ ጎይታ
ክንደይ ግሩም ኣምላኽ እዩ ክንደይ እጹብ ጎይታ መልአኹ ልኢኹ ዘውፅእ ካብ ሃልሃልታ ዘውፅእ ካብ ሃልሃልታ ትእዛዝ ናይ ንጉስ ፈሪሖም ንምምላኽ ጣዖት ዘኣበዩ ንቅዱስ ቂርቆስ ምስ ኢየሉጣ ክሳብ ንምማት ዝተወፈዩ ክንደይ ግሩም ኣምላኽ እዩ ክንደይ እጹብ ጎይታ ክንደይ ግሩም ኣምላኽ እዩ ክንደይ እጹብ ጎይታ መልአኹ ልኢኹ ዘውፅእ ካብ ሃልሃልታ ዘውፅእ ካብ ሃልሃልታ መልአኹ ልኢኹ ዘውፅእ ካብ ሃልሃልታ ዘውፅእ ካብ ሃልሃልታ ንዓናውን ንዓናውን ሎሚ ርድኣና ካብ እቶን ሓጢኣት ካብ ጥፍኣት ክሕደት ንጽበለወና ኣልዒልና ዳውና ክንደይ ግሩም ኣምላኽ እዩ ክንደይ እጹብ ጎይታ ክንደይ ግሩም ኣምላኽ እዩ ክንደይ እጹብ ጎይታ መልአኹ ልኢኹ ዘውፅእ ካብ ሃልሃልታ ዘውፅእ ካብ ሃልሃልታ መልአኹ ልኢኹ ዘውፅእ ካብ ሃልሃልታ ዘውፅእ ካብ ሃልሃልታ ጽኒልኩም ስለሰማዕኩምኒ እግዚአብሔር ኣምላኽ ኣብ ትገብርዎ ጸሎት ጽኒል ይስማዓኩም ቴንክ ዩ አሜን። ቃለ ሕይወት ይስማዓልና፣ ዝማሬ መላእክት ይስማዓልና። ዲያቆን ሓወይ እግዚአብሔር ተመስገነ ይሁን። ስለ መዝሙሩ ንኣምላኽና ክብርን ምስጋናን ይኹኖ። እሺ እዛ መዝሙር ከምዛ ክንሰምዓ ፀናሕና። እግዚአብሔር ኣምላኽ ጎይታና መልአኹ ልኢኹ ካብ ዘንድድ ሃልሃልታ ሓዊ ከም ዘውፅእ ንኣናንያ ንኣዛርያ ንሚሳኤል ንጣዖት ኣይንሰግድን ኢሎም ነፍሶም ንመድወፈዩ ንቅዱስ ህፃን ቂርቆስ ምስ ኣዲኡ ኢየሉጣ ንትእዛዝ ንጉስ ከይፈርሑ ንጎይታ ኢና ነምልኽ ብምባሎም ክሳብ ሞት ሂወቶም ድወፈዩ ካብ ነበልባል ሓዊ ቅዱስ ገብርኤል ከም ዘድሓኖም እግዚአብሔር ብቅዱስ ገብርኤል ብመልአኹ ኣቢሉ ከም ዘድሓኖም እያ ትገልፅ ፀኒሓታ መዝሙር ካብ ቃል ኣምላኽ ጥቕሲ ብምስናይ ከነስተንትና መድረክ ናባኹም። እሺ ክንደይ ግሩም ኣምላኽ እዩ ክንደይ እጹብ ጎይታ መልአኹ ልኢኹ ዘውፅእ ካብ ሃልሃልታ እያ ትብል ኣዝማች እግዚአብሔር መልአኹ ልኢኹ ከም ዘናግፍ ንደቂ ሰባት እያ እታ መዝሙር ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንትና ኣለና ዶ ኣለና ዲያቆን ሓዊ ኣለና ዝኾነ ጥቕሲ ትዝ ኣይበለኩምን መልአኽ ልኢኹ እግዚአብሔር ከናግፍ
مخست أنا حنت دخفتن I don't know زي مزمور برتعيلات الله جن كفتن أب مزمور داويد 104 مزمور داوود 104 let me pull 104 4 نوع حاجة أنا تخون زبلك خبر بعتي سقع كاب سلسته وين كجمرة خيلي مثلا خاب سلسته سقع حمشته مثلا نخاو نوعها خلات تتنبي بأن جنزي أتبلي إلى مساء خيدي لزوج صخوة مالتي سلم تار استانس وداسي نفت أري أتبل شيء نرشانكا أبسمايات هانس كايو ندبناس سرقلقا جبركا أب أخناف نفس كوينكا خدكا ننفسات لؤختكا نهال تحوي أقلقلتخا جبركا يوم نزال عالم كي تناوت نمدري أب مسرت أزنع كاب بلبسي بمعمق ألبس كايا مايات قبل علي أخران قومو كلها تتنبيبكا خما خوينا تسميعتن ولا بتاعي تخيدن تخون جن قلتي ناتي أبتا نهال هالتا استاجريا أو تيسي نقول تخستاي خمس جباري تمزر قالي وتسمع لنا تفكر مزمور داوود 104 ممر سارة دما تقصي سديدات لنا الله زعات 23 10 أبونا دما مزمور داوود 66 10 تخلته بلنا له زانا ممر سارة خم بباية أوريد زعات معرف 23 قطر 10 عم قدخ حلوكا نابت زدالخو بوتا دما خطوكا إنه أنا ملأخ كقدميخا كل إخ إيه أب قدميو تتنكق دمتخ السمع أي تمرره سمي أب إيمو نبدلكم أي حدقن إيو دمتخ أصبي كانت سمعك أنا زبلك كل دما أنت جبركا أنا نتسألاتك أتسألهم نزت صارورخا دما أتسأرورهم ملأخي كقدميخا خيديمو نام مدر عموراويانن حيتاويانن فرزاويانن كنعانانويانن هاواويانن يبوساويانن كأتوكا إيو يبل قالي هو تسمع لنا نابونا مزمور داوود 66 10 تقلته أو تقادي خاممرنا ويس خنببا دياكون حوي قاعد رخبة هنا حفتيكا بيزي ስለዝኾነት ጥቕሲ ሰዲዳ ኣላ እግዚኣብሔር መመልሽ ይባርካ መዝሙር 91 11 ኣብ ኩሉ መገድኻ ክሕልወካ ንመላእኽቱ ክእዝዘልካ እዩ እሞ በል 12 እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጾሩኻ እዮም ኣብ ልዕሊ አንበሳን ተመንን ከይትኸይድ ሽደን አንበሳን ገበልን ክትረግጽ ኢኻ معلنا ኣሜን ካብ ሃና ሓዊና أبل 91 قطر 11 حاونا ممر تخلون عايو تقيسوا تصنيحو زانا يبونا بملأك السلام دما مزمور داوود 66 10 تخلته كم بباية بلعل رأسنا سبات الساقركا بحاون بماين علفنا نسخاقنا نابرهوا أو تساكنا إياتبل آمين اتنا آنانا آزار ميسائل كابوتون حاودو أملخ كابوتون حاوي كابوتون مكرا يوصلنا دياقونم الشيء أبيك إيش تسفى عالم حنتي سديدو ملنا له خم ببعده بقوة إيشي أنت عسخاني ناي مزمور داوود معرف 34 قزر شوعتين ملعق زقابيهر أب زوريا التوم زفرحو يسفر يناقفهم كأيو
ኣቦና ቤቀሽ ተስፋ ዓለም ቃል ሕይወት ይስማዓልና ቴንኪዩ መዝሙር ዳዊት 34 ቁፅሪ 7 7 መልአኽ እግዚአብሔር ኣብ ዙርያቶም ዝፈርሕዎ ይሰፍር የናግፎም ከዓ እሺ ቃል ሕይወት ተስማዓልና ሕራይ ምንጭ ናይ እዛ መዝሙር ካብ ምንታይ እያ እስኪ ድዘከራ ናይ ኣናንያ ኣዛርያ ሚሳኤል ዳንኤል ትንቢት ዳንኤል ምዕራፍ 3 ምዕራፍ 3 ቁፅሪ 17 18 24 26 እሺ አንብብና መምህር ትምኒት እሺ ወንጉስ እቲ እነምልኾ ኣምላኽ ካብቲ ብሁር እቶን ሓዊ ከናግፈልና ይኽእል እዩ ካብ ኢድካ እውን ከናግፈና እዩ ወንጉስ ንሱ ከናግፈና እንተዘይፈተወ ንሕናስ ንኣማልኽትኻ ከምዘይ ነምልኾም ነቲ ዘቆምካዮ ምስሊ ወርቂ እውን ከምዘይ ንሰግደሉ ፍለጥ በልዎ ሽዑፍቲ ናይ ቁጥሪ 24 ከኣሲ ሽዑ እቲ ንጉስ ናቡከደነፆር ሰንበደ ተቀላጢፉን ተንስአ ነማኸርቱ ድማ እቶም ኣሲርና ናብ ሓዊ ዘርበናዮምሲ 3 ሰባት ኣይኮኑን ኢሉ በሎም ንሳቶም ከዓ ንንጉስ ርግፅ ይብዎ ንጉስ ኢሎም መለስሉ ንሱ ከዓ እንሆ ኣነ 4 ፍቱሓት ሰባት ገለ እኳ ከይተጎድኡ ኣብ ማእከል ሓዊ ክመላለሱ እርኢ ኣለኹ ትርኢቱ እቲ ራብዓይ ድማ ወዲ ኣምላኽ ይመስል ኢሉ እውን መለሰ ሕጂስ እቲ ገብርኤል ዘብሎም ከሎ እግዚኣብሔር ክልእ ከሎም ከሎ ነቲ መልኣኽ ገብርኤል ከውፅኦም ከሎ እያ ኢለ ምስታት መዝሙር ተኣሳሰር እያ ኢለ ሓሲበ ኣሜን ቃል ሕይወት ተስማዓልና ኣዝያ ደስ ትብል እያ ኩሉ ግዜ ክንሕዛ እንታይ ኢሎም ኣናንያ ኣዛርያ ሚሳኤል ኣይንሰግድኒ ኢና ኢሎም ጉሁር እቶን ሓዊ ተዳልዩ ዘይሰገደ ብዝኸኣቱ ተባሂሉ ምሽ እቲ እነምልኾ ኣምላኽ ከድሕነና እዩ ኣብ ዝናትካ ሓዊ ወላ እውን ከድሕነና ተደይፈተወ ኣብኡ ንነድድ ንመውት እምበር ኣይንሰግድኒ ኢና ብጣዕሚ እያ ትገርም ደይ እግዚኣብሔር ከድሕነና እዩ ገለ ኢሎም ኣይኮኑን ከድሕነና እዩ ወላ ከድሕነና እውን ተደይፈተወ ኣይንሰግድኒ ኢና ብጣዕሚ እታ ትብዓት ትገርም ንኣሹ መንእስያት እዮም ነይሮም እሞ እግዚኣብሔር ቃል ሕይወት ተስማዓልና ኣነ ሓንቲ ጥቕሲ ናይ መወዳእታ ክህብ ኦሪት ዘፍጥረት ምዕራፍ 48 ቁጥሪ 16 እቲ ካብ ኩሉ ክፉእ ዘድሓነኒ መልኣኽ ንሱ ነዞም ደቂ እዚኦም ይባርኽ ትብል ኣሜን እግዚኣብሔር ብመልኣኽቱ ልኢኹ ከም ዘድሕን እዩ እዚ ኩሉ ክትጠቕስዎ ዝፀናሕኩም ጥቕሲ እግዚኣብሔር ፀጉ የብዝሓልኩም ሕራይ ካብዚ ብምቕፃል ናይ ሎሚ ዝነበረ ትምህርትና መልእኽቲ ሃዋርያ ቅዱስ ጳውሎስ እታ ካልእቲ መልእኽቱ ናብ ጢሞቴዎስ ዝሰደዳ ምዕራፍ 4 ብሓፈሻ እታ መልእኽቲ ናይ ጳውሎስ ናብ ጢሞቴዎስ ከዓ ናይ መወዳእታ ምዕራፍ እያ ኣብቲ ቀዳማይ መልእኽቲ 6 ምዕራፋት ርኢና ነርና ኣብዛ ካልእቲ መልእኽቲ ከዓ 4 ምዕራፍ እየን ሎሚ እታ ናይ መወዳእታ ራብዒት ርኢና እያ ኣዝዩ ሰፊሕን ብዙሕ መፅናዕቲ ዝተገብሮን ትምህርቲ ኢና ክንሰምዕ ፀኒሕና እሞ ካብዚ ሎሚ ተማሃርናዮ ከነስተንትን ሕቶ እንተለና ክንሓትት መድረክ ናባኹም ኣዝዩ ዓሚቕ መልእኽቲ ዘለዎ መልእኽቲ እዩ እዚ ክንሰምዖ ፀናሕና ኣብ ስክሪን እውን ስለ ዘሎ ወይ እውን ካብ መፅሓፍኩም ካብ ሞባይልኩም ዳርኣኹም ዳንበብኩም ከተስተንትኑ ትኽእሉ ኢኹም ድደለኹም ቁፅሪ ንገሩኒ ከውፀልኩም ኣብ ስክሪን እውን ሓሙሽተ ደኽሪያ ዲያቆን ወደይ እሺ ሓሙሽተ ንስኻ ግና ብኩሉ ተጠንቀቕ መከራ ጥገብ ግብሪ ወንጌል ግብሪ
ኣገልግሎት መልእ ኣሜን ንስኻ ግና ብኩሉ ተጠንቀቕ መከራ ትገብ ግብሪ ወንጌል ግበር ኣገልግሎት መልእ ደስ ዝብል እዚአን ኩላታትን ንምሃራ ዘላ እያ ካልእ እስታይ እውን የብላን ኣሜን ቃልዎ ተስማዓልና ኣብ ኩሉ ጉዕዘና ኣብ ኩሉ ሂወትና ክንጥንቀቅ ከም ዘለና መከራ ክንጸግብ መከራ ክንፈርሕ ከም ዘይብልና ኣብ ክርስትና ኣብ ኣገልግሎት መከራ ፈተነ ሽግር ከም ዘሎ ኣሚንና ንመከራ ድልዋት ክንከውን መከራ ክንጸግብ ግብሪ ወንጌላዊ ክንገብር ንክርስቶስ ክንመስል ኣገልግሎትካ መልእ ድማ ኣገልግሎትና ጉዕዞና ክርስትናና ከይነቋርጽ ንድሕሪት ከይንምለስ ክሳብ መወዳእታ ከነብጽሖ ኣገልግሎትካ መልእ ድብል ለበዋ ከዓ ኣለዎ ኣዝያ ደስ ትብል ጥቕስያ ማማብሪ ቃል ሕይወት ተስማዓልና እሺ ካልኦት ግዜ ከይተኸደና 25 ሚኒትስ ጥራይ እንደለዋና ሸውዓተ ክፈትና ዲያቆን ወደይ ሸውዓተ ሰናይ ገድሊ ተጋዲለ እቲ ጉያይ ወዲኤ ነታ እምነት ሓሊ ኣሜን ኣሜን ያኸዓ ደስ ዝብል ንኸምኡ እምነትና ሓሊና ጉያና ጉዕዞ ክርስትናና ክንውድእ ሰናይ ገድሊ ክንጋደል እግዚአብሔር ይሓግዘና ዲያቆን ኢደይ ወይ ጠቢል ኣለኹ ይረኣኸንን ኣይረኣህዋን ወሂወቴ እሺ ሶሪ ወንደን ፕሮብለም ኣነ ከዓኒ ከስተንትና ከለኹ ኣብዚ ሕጂ ዘለናዮስ ብጣዕሚ ብሪኦ ርኢናዮ ካብ 6 እስካዕ 8 ሓፍትና ኩ ሕጂ ክስታኽብላ ፀኒሓታ ናይ 6 ኣነስ ካብ ሕጂ እስወ ኣለኹ እታ መዓልቲ ኣሚንታ ካብ 7 ክብል ሰናይ ገድሊ ተጋዲለ እቲ ጉያ ወዲኤ ነታ እምነት ሓሊ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝሃበኒ ኣኽሊል ጽድቂ ተነቢሩለይ ኣሎ እዚ ግና ነቶም መግሁድ ዘፍቅሩ ኩላቶም ድማ እዮም እምበር ንዓይ ጥራይ ኣይኮነን ሕጂ ኣብዚኣ ክብል ከለኹሲ ብጉህዶ ናይ ኣቦና ናይ ኣቡና ኣንጦንዮስ እዚኣስ ኣብኣ ኸላ ከስተንትና ከለኹሲ ኣቦናስ ብጉህዶ ሪኦሙና ተእምነቶም እቲ ግልጋሎም ቀጠው ኣቢሎም ሒዞም ስጋዕታ ግዜ ሞቶም ስጋዕ ግዜ ሞትኩም ጽንዑ ይብል ኣሎ መምህር ጽቡቅ ገይሩ ገሊጹልና እና ምስኦም ከተሓሕዛ ሕጂ ብሂወትናስ ርኢና እያ እዛ ግብሪ እዚኣስ ክንገብራ ንዓናስ ተታበዑና ተብለና ኣላ ማለት እዩ ኣብ ምስኣ ሪፈረንስ ውን ናይ ያዕቆብን ናይ ማቴዎስን ከብል ከለኹ ናይ ያዕቆብ ካብ 1 ስጋዕ 2 እንታይ ይብል ከኣሱ ተፈቲኑ ምስ ወፀ ነቲ እግዚኣብሄር ነቶም ዘፍቅርዎ ዘተስፍዎም ኣኽሊል ሂወት ክቅበል እዩ እሞ ነቲ ብፈተና ዝዕገስ ሰብኣይ ብፁዕ እዩ ኣቦና ክንደይ ተፈቲኖም እስካዕ ግዜ ሞቶም ሕጂ ንዓናስ ዓባይ ትምህርቲ ምዛ ሕጂ ነብላ ዘለናስ ናብኦም ክስታይ ገይረ እያ ኣብ ማቴዎስ ከዓ 6:19-20 እንታይ ይብል መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ ስለዚ ብልዒ ኣብ ዘይብልዖ ነቐዝ ኣብ ዘይንቀጾ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዒ ኣብ ዝብልዖ ነቐዝ ኣብ ዝንቀዞ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ ኢሉ ብደንቢ ምስኦም ክስታይ ገይረ ኣስተንቲንያ እሞ እቲ ብሂወትና ከም ዝምርኣና ንዓናስ ዓብ ትምህርቲ እዩ ማለት እታ እምነትሲ ስጋዕ ግዜ ሞትና ኣብታ እምነትና ክንፀንዕ ኢለ ከስተንትና ፀኒሐ ቴንክዩ ካብ መሉኡ ለይካ ቃል ሕይወት ተስማዓልና ቴንክዩ ንጹር እዩ እሺ ዘይተረድአና ዝኾነ ሕቶት ኣለና ትፍትን ዶ ዲያቆን ሓወይ ንእሽቲ ኣስተንትኖ ማማረዘና ናይ ሂወት ሓፍተይ ትኸይድ እያ ቅድሚ ንሳኹም ኣብ ኣቦና ሽም ኣቦና ምልዓልሲ ኣብ ሓንጎለይ ትመፅኒ ነይራ ቁፅሪ 16-17 ሲ ብትኽክል
እንታይ ኢሉ ኣብቲ ቀዳማይ ሞጎተይ ኣይሓዘሎም እምበር ማለት እዩ ኩላቶም ጠሊሞም እምበር ሓደ እኳ ምሳይ ኣይነበረን ኢሉ ኣቦና ካብታ ቀልጢፎም እዮም ተጠሊሞም ገሊኦም ብፍርሒ ገሊኦም ከዓ ውልቃዊ ጥቕሚ ኮይኑ እዩ ዝስማዓኒ ንዓይ ብናተይ ኣረዳድኣ ማለት እዩ እቲ ካልእ ሽግር ንሳቶም እዮም ዝፈልጥዎ ነቦናስ ብዙሓት እዮም ቀልጢፎም እዮም ጠሊሞም ብዙሓት ዝሰዓብዎምን ኣለዉ እስካዕ ሕጂ መከራ ዝፍትኑ ዘሕልፉ ዘለዉ እውን ኣለዉ እንድዮም ግን ነቶም ዝጠለምዎም ኢና ንብል ዘለና ሕጂ እታ ቁፅሪ 17 ኻ እቲ ስብከት ብኣይ ምእንቲ ክምላእ ኩሎም ኣህዛብ እውን ምእንቲ ክሰምዑ ግና ጎይታ ቆመለይ ኣበርታዓኒ ካብ ኣፍ ኣንበሳ እውን ኣናገፈኒ ትብልሲ ምዛ ናይ ኣቦና ትኸይድ እያ እግዚኣብሄር ስለ ዝቆመሎም ሲ ናይ ኣቦናስ ሃሚሙ ኣይተረፈን ወይ ነፊሱ ኣይተረፈን እኳ ደኣ እንደገና ከም ብሓድሽ ተወሊዑ ከም ብሓድሽ ተሓዲሱ ከም ብሂወቶም ዘለው ጌርና ክንዝክሮም ለይትን መዓልትን ነስተንትነሎም ዘለና ሲ እዚኣ ከዓ ንዕኦም ትገልፅ ኮይና ተሰሚዓትኒ ኣሜን ካልእ ተስማዓልና ቁጥሪ 16 ቁጥሪ 17 ራይ ካልኦት ሕቶ ሓሳብ ኣስተንትኖ ርእይቶ ኣለና ቃል ህይወት ተስማዓልና ኩልኩም መምህር ተክሉ ሓወይ ከዓ ናይ ውሉድካ ንክህነት በፂሑ ጉዕዞኻ ወዲእኻ ናቱ ፃማ ትርኢ ይግበረልኩም ምስ በዓል ኩልኩም ማለት እዩ ዓና እውን የርእየና ከምኡውን ዲያቆን ሓወይ ኣብቲ ክብ ዝበለ ማዕረግ እግዚአብሔር ምሳኻ ይኹን ካብ ኩሉ ነገራት እግዚአብሔር ይሓልኻ ንኩልኩም ኣሜን ኣሜን ኣብዚኣስ እንታይ እየ ደስተንትን ነይረስ ተንብባ ነርካ ንብባ ነይሩ ዲያቆን ማሚን መምህር ተክሉ ሓወይ ንዘይ ንጡፋት ኣገልገልቲ ትብል ሕጅስ ንዘይ ንጡፋት ነቶም ዘገልግሉ ጥራይ ዘይኮነስ ከም ተረዳእኽዋ ንዘይ ንጡፋት ሕጂ ዋላ ቤተክርስትያን ንኸይድ ግን ስለ ንምኻድ ዘይኮነስ ኣብ ንጥፈትም የለናን ማለት ሕጂ ኣብ ምግልጋል ጥራይ ጌርና ክንወስዶ ከም ዘይብልና ትኸይድ ግን ኣእምሮኻ ቀልብኻ ወይ ኣብ ናይ ምስትንታን ኣብ ናይ ምንባብ ማለሲ ደቂ ሰባት ብኸመይ ሽግር ይሓልፉ ብኸመይ ፀገማት ሓልፉ ደቂ ሰባት እውን ንሕድሕድና ክንረዳዳእ ከም ዘለና ነንሕናስ ክንናበብ ከም ዘለና ሓደ ገለ ፀገማት ተለዎ ሓደ ሰብሲ ጥራይ ብደጊኡ ዘይኮነ ክትብሎ ውሽጡ ዕሙቕ ኢልካ ንፅቡቕ ነገር ሂወቱ ምስ ኣምላኽ ከመይ ዓይነት ትርክብ ኣለዎ ወይ እንታይ ዓይነት ጉዕዞ ወይ እንታይ ዓይነት ሲትዌሽን ኣሎ ኢልካ ምሕሳብ ይብለና ነይሩ ጥራይ ካብቶም ኣቦታት ኣይኮነን ክንፅበዮ ዘለና ይብል ነይሩ ማለት እዩ ንኩላህና ዝምልከት ማለት እዩ ንዖም ጥራይ ዘይኮነን ኮላይ ንዓና ማለት እዩ ሕጂ ብዝተፈላለየ መልክዕ ሰብ ፀገማት ይሓልፍ እዩ ውሽጢ ቤተክርስትያናት ሰባት ብዝተፈላለየ ናብራ ኑሮታት ንሓልፍ ኢና ማለት እዩ ኩላህና ሕጂ ናብቲ ቀንዲ መድሓኒ ዝኾነ ወይ ሂወቱ ዝረጋግኣሉ መንገድታት ምፍታሽ እውን ኣገዳሲ ኮይኑ ይስማዓኒ ማለት እዩ በቦታት ይኹን በኣና ይኹን ብዝተፈላለየ መልክዕ ከመይ ኣሎ እቲ ኣብቲ ሂወቱ ኣብቲ ክርስትና እምነቱ ኣብቲ ሂወቱ ብኸመይ ከመልክዕ ኣፀቢቑ ክቐርብ ይኽእል ኢልካ ምሕታት ኣገዳሲ ምዃኑ የድሊ ጥራይ ከይድካ ዋዕዋዕ ኢልካ ተመሊስካ ተሳሊምካ ገለመለ ዘይኮነ ሕጂ ኣብዚ ኣገዳስነት ክርስቲያን ደብሎ ሓደ ሰብ ሂወት ናይ ሰብ ምፍላጥ ማለት ሂወት ናይ ሰብ ክትፍትሽ ኣለካ ንትፍትሾ ግን ንጥዕና ንፅቡቕ ናብ እግዚኣብሄር ንምቕራብ ሞራል መሃብ ደገፍ መሃብ እቲ ናቱ ቃንዛ ክስማዓካ ከም ዘለዎ ብኸመይ ትሓልፍ ኣላ ሓንቲ ሓፍቲ ሓደ ሓዊ ሓደ ኣቦ ሓደ ወላ እኳ ሽማጥዕ ማለት ከምዚ ኣዴታት ኣለዋ ሕጂ ማለት ውሉድ ዘይብለን ሓጋዚ ዘይብለን ረዳኢ ዘይብለን
ወይ እውን ናብ ቁርባን ክበፅሕ ዘይክእል ሰብ ዝፅጉሞ ሰብ ኣሎ ውሽጡ ክዛረብ ዝስእን ፀገማቱ ከተንፍስ ዘይክእል ሰብ ኣሎ እሞ ሕጂ ነዚ ነገር እዚ ኦፍኮርስ ይገብርዎ እዮም ኣይገብርዎን ማለት ኣይኮነን ግን ንሕና እውን ግዴታናን ምዃኑ ኣብዚ ዕብየት እዚ ክንበፅሕ ከዓ የድልየና ኢለ ይሓስብ ነይረ ሓንቲ ወይ መምህር ተክሉ ሓወይ ክገልፃ ከሎሲ ኣገልገልትን ተገልገልትን ክንናበብ ክንክእል ከም ዘለና እዚኣ የስተንቲነ ካልእ ኩሉ ቃል ሂወት ተስማዓልና ብዝተፈላለየ መልክዕ ገሊፅኩሞ ብመዝሙር ብኩሉ ነገር ኩልኩም ቃል ሂወት ተስማዓልና እዚኣ ዲያቆን ሓወይ ይወዲ ኣለኹም ኣሜን ቃል ሂወት ተስማዓልና ዓባይ መልእክቲ እያ ንዝደኸመ ምልላይ ምድጋፍ ደሃይ ምግባር ብኸመይ ናብ ጎይታ ንመልሶ ሽግሩ ብኸመይ ንፈልጥ ንሕግዞ ዓባይ ኣስተንትንያ ቃል ሂወት ተስማዓልና ኣነ ድማ ኣብዛ ቁፅሪ 13 ደስ ድበለትኒ ክትመፅእ ከለኻ እቲ ኣብ ጥሮኣስ ምስ ቃርጶስ ዝሓደክዎ ባርኖስን እቲ መፅሓፍትን ምናዳ እቲ ብራናታት ተማልኣለይ ሐዋርያ ቅዱስ ጳውሎስ ነቲ ኣብ ኣገልግሎት ወንጌሉ ዝጥቀመሉ ዝነበረ ባርኖስን መፅሓፍቱን ምናዳ ከዓ ብራናታት ተማልአለይ ኢሉ ኣብዚኣ እንታይ ደስ ኢላትኒ መፅሓፍቲ ኦሪት የንብብን ይጥቀመሉን ይሰብከሉን ከም ዝነበረ ኣብቲ ግዜታ ሓድሽ ኪዳን ኣይተፃሕፈን ነይሩ መፅሓፍተይ ክብል ከሎ ብራናታተይ ተማልኣለይ ክብል ከሎ እቲ ቅድሚ ሃዋርያት ዝተፃሕፈ መፅሓፍቲ ንዑ ይጥቀምን ይሰብኽን ከም ዝነበረ እየ ኣስተንቲነ ኣብ መፅሓፍ ቅዱስ እውን እንተርኢናዮ ሎሚ ማማሃና ዝሰደደታ ማማ ማእዛ ደንበብክያ መምህር ተክለ እውን ድጠቐሳ መዝሙር 91 ንኣብነት ክንወስድ እታ ቁፅሪ 11 ዲያብሎስ ንክርስቶስ ክፍትኖ ከሎ እንታይ ኢልዎ ኣጋርካ ከይተዐንቀፍሲ ንመላእኽቱ በእዳዎም ክፀሩኻ ይእዝዘልካ ይድብል ፅሑፍ ኣሎ እሞ እስኪ በዚ ፀድፊ ፅደፍ ኢልዎ ብጣዕሚ ዝገርም መዝሙር ዳዊት መበል 91 ቁፅሪ 11 ነታ ጥቕሲ ጠቒሱ እዩ ከምዚ ድብል ፅሑፍ ኣሎ እሞ እስኪ በዚ ፅደፍ ኢልዎ ካብ መዝሙር ዳዊት ጥቕሲ ጠቒሱ ከምዚ ድብል ኣሎ እሞ እስኪ ፅደፍ ኢልዎ ጎይታ ከዓ ክምልሰሉ ከሎ እንታይ ኢልዎ ኣብታ ነዚ እምኒ እንጌራ ቀይሮም ስበሎ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል ዳ እምበር ብእንጌራ ጥራይ ነብርን ኢሉ ክምልሰሉ ከሎ ካብ ዘዳግም ኣምፂ ይመሊሱሉ ቃል በቃላ ከዓ ከምኣ ትብል ኣላ ኣብ ዘዳግም ሕጂ እንታይ ኢና ንርዳእ ኣቦታትና ሃዋርያት ክምሩ ከለዉ ክሰብኩ ከለዉ ካብ ኦሪት እናምፅኡ ይጥቀሙ ይሰብኩ ከም ዝነበሩ ዮሃንስ መጥምቕ እቲ መገዲ ዝፀርግ ዝተባሃለ ክርስቶስ ከም ዝውለድ ኢሳያስ ድተነበዮ ኣብ ማቴዎስ ተደጊሙ ንረኽቦ ኢና ኣብ ትንቢት ዘካርያስ ብዛዕባ ሆሳዕና ድተነበዮ ብዙሕ ነገር ማለት እዩ ስለዚ ሐዋርያ ቅዱስ ጳውሎስ ድማ ኣዝዩ ምሁር መፅሓፍትን ተጠቃሚ መፅሓፍትን እዩ ነይሩ ካብዚ ንመሃሮ ነገር እንተሃልዩ ከዓ መፅሓፍትና ክንፍትሽ መፅሓፍቲ ኣቦታትና ከነንብብ እዚኣ የስተንቲነ ደስ ኢላትኒ ብዛዕባ መፅሓፍቱ ኣዝዩ ተገዲሱ ነቲ ባርኖስን ንመፅሓፍትን ምናዳቲ ብራናታት ተማልአለይ ኢሉ እዚኣ ደስ ስለ ዝበለትንያ ሕራይ እታ ግዜ ተኸደናላ ካብዚ ብምቕፃል ናብ ኣቦታትና ካሕልፈኩም እየ ሓፈሻዊ መብርሂ መግለፂ ገይሮም ብፀሎት እውን ክዓፅውልናዮም ኣቦታትና ኣብ መንጎና ኣለዉ መጀመርታ ኣበይ መርጌታ ከብሉልናዮም ድሕሪ ከዓ ኣበይ መልኣከ ሰላም ኣብኡ ከለዉ ምእንቲ ፀሎት ክገብሩ ኣስተንቲኖም ገሊፆም ናብ ኣቦታትና ቃለ ህይወት ይስማዓልና ኩልኩም ህዝቢ እግዚአብሔር ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላክ ቅዱሳን ናይ ባህሪ ምስጋና ብፀሓዮ ሓውና መምህር ተክሉ ናይ ብሓቂ ካብቲ ናይ ቅዱሳን ኣቦታት ትርጓሜ መፅሓፍ ቅዱስ ኣወሃሂዶም ነዚ ምትርጓሙ መፅሓፉ ክሳብ ክንደይ ግዜ ከም ዝወስድ ኩላህና ንርድኦ ኢና እሞ እግዚኣብሔር ዘመን ኣገልግሎቶም ይባርኽ ንሕና ከዓ
ክንጥቀመሉ ግዜ ረኺብናስ እንታይ ዝብልቲ ትርጓሜ ደጊምና ክንሪኦ ዝሓፅር ግዜ ናይ ፍርቂ ሰዓት እኹል ስለ ዘይኮነስ ኩሉ ግዜ ኣብቲ ናይ ቤተ ክርስቲያን ዶክመንት ኣሎ ክንሪኦ እሞ ነዞም ከምዚኦም ዝመሰሉ ኣለልዎም ኢሉ እሞ ዘመን ኣገልግሎትኩም ይባርኽ ኣስፊሖም ካብቲ መምህር ክገልጹ ከለዉ ዝተኸታተልክዎ የንእሽተይ ሓሳብ ክህብ ንምንታይ እዩ እዚ ሐዋርያ ቅዱስ ጳውሎስ ንምንታይ ጽሕፎ ነይሩ ንምንታይ ኣገዳሲ ኮይኑ ትጽሕፈት መልእኽቲ ክጽሕፍ ስለ ዝደለየ ወይ ክጽሕፍ ግዜ ስለ ዝነበሮ ወይ ኣብ ጥጡሕ ቦታ ስለ ዝነበረ ይኮነን ማለት እቲ ዝመጽእ ዝነበረ ኣዝዩ ሓደገኛ ዝኾነ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ ስለዚ ብዛዕባ እዚ እቲ መጠንቀቕታ ዝህቦ እቲ ክጽሕፍ ዘገድዝ ዘሎ እቲ ዝመጽእ ንቤተ ክርስቲያን ንምእመናን ኣዝዩ ሃሳይ ዝኾነ ምክንያቱ ሰባት ክሰምዕዎ ዝደልዩ ግን ከም ቃል እግዚኣብሔር ገይሮም ከም ቃል እግዚኣብሔር ገይሩ እቲ ህዝቢ ክቕበሎም ናቶም ሕልሚ ኮይኑ ናይ እግዚኣብሔር ዘይኮነ ግን ከም ናይ እግዚኣብሔር ገይሮም ዝሰርሕሉ ኣዝዩ ትሙዩን ዝኾነ ዘመን ይመጽእ ስለ ዝነበረ ብዛዕባ እዚ እዩ መጠንቀቕታ ክህብ ደልዩ ማለት ብዛዕባ እዚ ምሕፅንታ ይጽሕፍ ኣቐዲሙ ግን እቲ ምሕፅንታ ብኸመይ ክኸውን ከም ዘለዎ እዩ ዝጽሕፍ ብኩሉ ዓቕልን ብምህሮን እዩ ምክንያቱ ኣዝዩ ፈታኒ ስለ ንትዕግስትኻ ዝፈታተን ንዕላማኻ ዝፈታተን ጉዳይ ስለ ዝኾነ መንፈሳዊ ህይወት ነዊሕ ተዓጊስካ ሓደ መዓልቲ ተዓንቂፍካ ንኩሉ ወለድና ሓላው ህበይን ሓላው ጽድቅንሲ ብሓደ መዓልቲ ጠፍእ ብሉ ማለት እዩ እንታይ ማለት እዩ ዕጩር እንተኮይና ካብቲ መሸላ ትኹባቢላ ዓቕማ ትወስድ ዓቕማኻ እትገድፈልካ እንድሕር ሓደ መዓልቲ ሙሉእ ቀውዒ ሓሊኻዮ ሓንቲ መዓልቲ ህበይ እንተረኣትያቶ መሸላ ክንዕፉን ግን ሓንሳብና ሓዋሩን ወዲኣት ትኸይድ ማለት እዩ ስለዚ ሐዋርያ ቅዱስ ጳውሎስ እንታይ እዩ ዝብሎ ብኩሉ ዓቕልን ብምህሮን እዩ ኣብቲ ዝግበር ኣገልግሎት ምሕፅንታ ናይ ምዕራፍ እዚ ተንቁልፊ ኮይነን ኣቐሚጥዎን ዘሎ ብኩሉ ዓቕልን ብኩሉ ምህሮን ዓቕሊ እቲ ዝውሃብ ከዓ ካብ ቃል እግዚኣብሔር ክኸውን ማለት እዩ ስለዚ እንታይ ብድሕሪኡ ዘምፅኦ እቲ ምሕፅንታ ኣብ ምንታይ ዘተኮረ እዩ እቲ ቃል ክትሰብኽ እዩ ምክንያቱ ነቲ ዘይጥዑይ ትምህርቲ እቲ ጥዑይ ትምህርቲ እዩ ዝትክኦ እቲ ቃል ክትሰብኽ ብግዚኡን ብዘይግዚኡን ከተስምዕ ክትገንሕ ክትቀጽዕ ክትምዕድ እዩ ኣብታ ቀዳመይቲ ካብ 1 ክሳብ 4 ዘሎ ነዚ ምሕፅንታ እዚ ነቲ ዝመጽእ ዝነበረ ነቲ ዝመጽእ ሕጂ እውን ክመጽእ ዘለዎ ኣዝዩ ናይ ስሑት ትምህርቲ ግን ከዓ ብምንታይ ብሓቀኛ ትምህርቲ ከም ዝውሃብ ዝመስል ማለት እዩ ምክንያቱ ኣብ ቤተ ኣምላኽ ኮይኑሲ እቲ ቢቃላ ኣምላኽ ዘይኮነስ እቲ ንሳቶም ክሰምዕዎ ዝደልዩ እቲ ንሳቶም ክሰምዕዎ ዝደልዩ እንድሕር ክሰምዑ ኮይኖም ከዓ ንሳቶም ክሰምዕዎ ዝደልዩ ዘስምዕዎም መራሕቲ ካብ ላዕሊ ክሳብ ታሕቲ ክምድቡ ኣለዎም ማለት እዩ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ኣብ 5 እንታይ ዝብል ንስኻ ገና ብኩሉ ተጠንቀቕ ንስኻ ገና ምክንያቱ እቲ ዝግበር እንድሕር ጥንቃቐ ዘይብሉ ኮይኑ ክብሪ ንዝኽርስሙ ይኹን ጎይታናን መድሓኒናን ኢየሱስ ክርስቶስ ለዋሃት ከም ርግቢ ጥበበኛታት ከዓ ከም ተመን ኩን ኢሉ ስለዚ ንስኻ ገና ብኩሉ ተጠንቀቕ መከራ ጽገብ ግብሪ ወንጌላዊ ግበር ኣገልግሎትካ መልእ ይብሎ መከራ ጽገብ ኣብ መንፈሳዊ ህይወት እንድሕር ነዚ ድልው ዘይኮይኑ ኣገልጋሊ ንፋስ እንዳረኣየ ኩነታት እንዳረኣየ በየናይ ጥዕሞ በየናይ ሰልጦ በየናይ ረብሕ እናበለይ ዝነብር ማለት እዩ ስለዚ እቲ ድልውነት መከራ ምጽጋብ ነፍስኻ ምቕባጽ ቀልጢፍ ኣብ ቁጥሪ 9 ቀልጢፍካ ናባይ ክትመጽእ ፍጠን እዩ ካልእ ማርቆስ ንዕዮ ይጠቕመኒ እሞ ተማላእዮ ምሳኻ ይምጻእ ይብል ሓውና ዲያቆን መሓሪ ገሊጽዎ ነይሩ ሓደ ክዓየሉ ዝነበሮ ክትመጽእ ከለኻ ኣብ ጡርኣስ ምስ ቃርጶስ ዝሓደክዎ ባርኖስን እቲ መጻሕፍትን ስለዚ ኣበይ ሓዲግዎ ንምንታይ ዕላማ ሓዲግዎ ብሸለልትነት ዘይኮነስ ንዕዮ እግዚኣብሔር ብንጹር ኣበይ ከም ዝሓደጎ ንምንታይ ዕላማ ከም ዝሓደጎ እዩ ዝገልጽ ምናና ነቲ ብራናታት ይብል ስለዚ
ተቀዳሚት እንታይ ኢልና እቲ ዝመጽእ ክፉእ ዋን መጽሓፍ ምኽኒት ዝኾኖ እቲ ዝወሃብ ምሕፅንታ ናይቲ ምሕፅንታ ኣገባብ ብኸመይ ክህቦ ከም ዘለዎ ብኩሉ ዓቕልን ብኩሉ ምህሮን ኢሉ ራብዓይ ናይ ኣገልገልቲ ንድሕሪት ምምላስ እዩ ዝገልጽ ካብ ዴማስ ጀሚርካ ብዙሓት ጠሎሙኒ ዝብሎ ማለት እዩ ሓሙሻይ እሙናት ኣገልገልቲ ብዙሓት ኣገልገልቲ ብዚ ምዕራፍ ዝጠቒሱ ምናልባት ንመምህር ተኽሉ እንድሕር ብግቡእ ተኸታቲልናዮም ኮይና ነቲ ስላይድ እንድሕር ሓደ ብሓደ እንዳረኣየናዮ ተኸታቲልና ሉቃስ ማርቆስ ቲጭቆስ ኤራክሲዮስ ጥሪፎሞስ አርሲቅላ አኪላስ ኤኖሴፎሩስ አውሎቢዮስ ሱጳንስ ሊኖስ ቀላውዲዮስ ዚኣቶም ካብቶም እሙነት ኣገልጋልቲ ብዝተፈላለየ ምክንያት ጠቂስዎም ዘለዮም ማለት እዩ ማዕረ ማዕሪኡ ከዓ ኣብቲ ውሽጢ ዝነበሩ ኣብቲ ውሽጢ ኣገልግሎት ዝነበሩ ኣዝዮም ነቲ ዕዮ እግዚኣብሔር ዝዕንቅፉ ከም በዓል ለእስክንድሮስ ዝመስሉ ከዓ ጠቂስዎም ኣሎ ማለት እዩ ሻውዓይ ነጥቢ ጥብቅነትን ረድኤትን ጎይታ ነቲ ሃዋርያ ይብሎ ማለት እዩ ኣምላኽ ከመይ ገይሩ ከም ዝሕልዎ ከመይ ገይሩ ከም ዝዕቅቦ ሰማያዊ መንግስቲ ታቐንዲ ተስፋ ከዓ ናይቲ ኩሉ ዝቕበሎ ዘሎ መከራ ኣብ ቁፅሪ 18 ናብታ መንግስቱ እትወካ ከድሕነካ እውን ኢሉ ይገልጽ ማለት እዩ ታሻዓይ ነጥቢ መዛዘሚ ናይ ኣምላኽ ምስጋና ይገልጽ ንኣምላኽ ስብሓት ይኹኖ እንድሕር ርኢናዮ ኣብቲ መወዳእታ ሃዋርያ ቅዱስ ጳውሎስ ናይ ምስጋና ናይ ኣምልኾ ምስጋና የቕርብ ኣብ መወዳእታ ቁፅሪ 22 ከዓ ንሃዋርያ ጢሞቴዎስን ነቲ ኤጲስቆጶስ ንኩሎም ነቶም ጉባኤ እግዚኣብሔርን ብመመረቕታ ይዓፁ እዩ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ እቲ ቀንዲ መጠንቅቕታ ከመይ ገርና ከም ነለልዮ ታሪክ ገርና ከይንወስዶ ኣብታ መበገሲ ፅቡቅ ገይረ ሃዋርያ ቅዱስ ጳውሎስ ገሊፅዎ ኣሎ ማለት እዩ ኣእዛኖም ኣሳሒቦም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ ስለዚ ቀደም ነቲ ቃል ኣምላኽ ኣይንቕበሎን ኢና ዝብሉ ናይ ሮማውያን ገዛእቲ ካልኦት ብዙሓት ነይሮም እዚ ናይ ሕጂ ናይ መወዳእታ ዘመን ዝብሎ ግን ከም መምሃራን ከም ኣገልገልቲ ኣምላኽ እቲ ዝሰብክዎ ከዓ ከም ቃል ኣምላኽ ግን ቃል ኣምላኽ ዘይኮነ ትንሳቶም ዝደልይዎ ክስበኽቲ ኮይኑ ከዓ ካብ ላዕሊ ክሳብ ታሕቲ ንሳቶም ዝደልይዎም ሰባት ኣብቲ ቤት መቅደስ ከቐምጡ ኣለዎም ስለዚ ኣዝዩ ምስትውዓል ዘድልዮ ቃል ኣምላኽ ምስ ዘመናን ምስ ዘለናዮን ምስ ዝመፅእ ኣተሓሒዝና ክንሪኦ ቤተ ክርስቲያን ሎሚ በዚ ሰናይ ፍቓድ ናይ እግዚኣብሔር ብዛዕባ ዝኽነስተንትን ዝፈቀደልና ናይ ባህር ምስጋና ኣብፀሓዮ ደጊመ ንሓውና መምህርቲ ኽማርያም ጸጋ ይብዛሓሎም ደጋጊሞም ክገልጹልና ክደኽሙልና ምእንቲ ስለ ዝተፈቅደለይ ብልቢ የመስግን ስለ ቃላቱ እግዚአብሔር ዝተመስገነ ይሁን አሜን ቃለ ሕይወት ራይ ክብርን ምስጋናን ንእግዚአብሔር ኣምላኽና ይኹን ኩልኹም ብዚ ጉባኤ ዘለኹም እግዚአብሔር ዘመን ኣገልግሎትኩም ይባርኽ ነታ ምዕራፍ ዘንበብክን ከምኡውን መዝሙር ዝዘመርካ ሓውና ዲያቆን ከምኡውን ነታ ዝተምሃርናያ ምዕራፍ ኩልኹም ተረዳእኩም ዘስተንተንኩም እግዚአብሔር ኩልኹም ዘመን ኣገልግሎትኩም ይባርኽ ቦና ብመርጌታ ሓውና መምህር ተኽሉ ድማ ተገዲስካ ደኺመ ኸይበልካ ብዓሚቕ ካብ ብሉይ ካብ ሓዲስ ካብ መፅሓፍቲ ናይ ኣቦታት ኣዳሊኻ ኣምፂኻ ንኩልና ብሰፊሑ ትምህረና ዘለኻ ድማ እግዚአብሔር መመልሹ ዘመን ኣገልግሎትካ ይባርኽ ኩሉ ተባሂሉ እዩ ግን ገለ ኸይበልና ኸይንኸይድ በቲ ቃል ኣምላኽ ድማ ሰላም ክንብለኩም ማለት እምበር ኩሉ ክበሃል ፀኒሑ እዩ ኣብታ ቁፅሪ 7 ስማዓኒ ዘሎ ይስማዕናል
سمع له لكم سمع له سمع لكم على بناي مع له سبار لهم باش تعنا في قم خام قص كخري خابلن اللوم معنا الراي أزين أنا نافق بناي دول لنا الراي الراي أنا دما أبتا قصري شوبعت أستنتينة سناي قدلي تقاديلي تقوياي ودي نتا أمن الدماء حالي سلسة نقريان زلوا إذن علمنا قد لزبهل كابزي كام مصحف قدس كم زوصي جن قد لي كبهل كل دماء ولاتي كي حما حتياتك قبر سوين قد لي إزبهل كفالي لي هواريا باولوس سناي قد لي تقاديلي أب هواريا بيتروسي كاب اكي إنا قبركم حسار مكرات صقبسي سناي إنا قبركم حسار مكرا انت صقبكم يحشكم زبلالو هواريا باولوس دما سناي قد لي تقاديلي النقادولو النعيو انتاي كخون سناي كخون أبتي مزمر داويت مزمر 115 قصر شوعته قصر سسان شوعته نقرتان تايزبل እግዚአብሔር ሰናይ ኻሞ ሰናይ ድማ ትገብር እግዚአብሔር ስሙ ሰናይ ስሩሑ ድማ ተግባሩ ሰናይ ንሕና ገድልና አገልግሎትና ኩሉ ስራሕና ድማ እንታይ ክኸውን ሰናይ ክኸውን እቲ ጉያ ወዲኤ ምክንያቱ ክርስትና ከምቲ ኩሉ ግዜ ዝበሃለና ጅማር ዘይኮነ ምውዳእ እዩ ሎሚ ኣብ ዓለምና ፀገም ኮይኑ ዘሎ ብሕጂ ዘለኻዮ ዘይኮነስ ብከምዚ ኮየ ነረልካ ብታሪክ ምዕላል ጉያይ ወዲኤ ነታ እምነት ድማ ሓልየ ገድልና ሰናይ ተኮይኑ ጉያና እንተወዲእና ነታ እምነት ድማ እንተሓሊና እቲ ብድሕሪኡ ዘሎ ቁፅሪ 8 ሃብቲ ቅድሚ ጻድቕ ፈራዲ ድማ በታ መዓልቲ ፍርዲ ኣኽሊል ጽድቂ ተነቢርለይ ኣሎ ኢሉ ግን እንታይ ምስ ገበረ እዩ ሰናይ ገድሊ ምስ ተጋደለ ነታ እምነት ምስ ሓለወ ጉይኡ ድማ ምስ ወድአ ኣምላኽና ገድልና ገድሊ ጳውሎስ ሰናይ ገድሊ ይግበረልና ንጳውሎስ ክንዝክር ከለና ድማ ከምቲ ጳውሎስ ጉያይ ወዲኤ እስዋ ኣለኹ መዓልቲ ምስንባተይ ድማ በፂሐ ዝበለ ንሕና ድማ ሰናይ ገድልና ተጋደልና ኣብታ ሃዋርያዊትን ዝኾነት ቤተ ክርስቲያን ኣብኣ ፀኒዕና ንእምነት ሓሊና ገድልና ክንውድእ እግዚኣብሔር ንኩልና ይሓግዘና ኣብዚ ሃዋርያ ጳውሎስ እንታይ ኢሉ ንዓይ ተነቢርለይ ኣሎ ምስ በለስ እዚ ግና ንዓይ ጥራሕ ኣይኮነን ኢሉ ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን እቲ ጳውሎስ ዝተዋህቦ ኣኽሊል ጽድቂ እንድሕር ግብሪ ጳውሎስ ጌርና ንጳውሎስ ተመሲልና ገድልና ሰናይ ተኮይኑ ጉያና ኣብ ክርስትና ተወዲእና ነታ ንኣምና እምነት ድማ ክሳዕ መወዳእታ እንተሓሊና እቲ ኣኽሊል ጽድቂ ኣኽሊል ክብሪ ድማ ንኩልና እዩ ተነቢርና ዘሎ እሞ እዚ ግዜ እዚ መልእኽቲ እዚ ኣብ እዋኑ ንጢሞቴዎስ ነይሩ ሎሚ ግን ንመን እዩ ንዓና እዩ ን2000 ዓመት ንዘዝመፀ ወለዶ እናተነግረ እዩ መፅዩ
ዓለም ክሳዕ ዘላ ክርስቶስ ዳግማይ መፂኡ ንዓለም ክሳዕ ዝሳናበታ ድማ እዚ ቃል እዚ እንታይ እዩ ህያው እዩ ኩሉ ግዜ ሓድሽ እዩ ዘይሰዓር እዩ ዘይሓልፍ እዩ እሞ ካብዚ ተመሃርናዮ ከምኡ ኮይና ነቦና ንሃዋርያ ጳውሎስ ክንመስል ፅቡቅ ከሰንተና ነይረን ኣሕዋትና ንሃዋርያ ጳውሎስ ዝገበሮ ን2000 ዓመት ተመሊስና ጥራሕ ደይኮናሲ ናይ ዘመንና ኣቦና ካብ ውሽጥና እውን ሰናይ ገድሊ ተጋዲሎም ጉያ ወዲኦም ነታ እምነት ሓልዮም ቅድሚ 2-3 ዓመት ነዚ ዓለም ገዲፎማ ዝኸዱ ኣቦና እውን ህያው ብፅሑፍ ጥራሕ ደይኮነሲ ብምንታይ ንፈልጦም ብግብሪ ንፈልጦም ብኣካል ዝረኣናዮም ብዓይንና ዝረኣናዮም ብእዝንና ድማ ዝሰማዕናዮም ሕጂ እውን ኣምላኽ ንዓና ብከምኡ ክንውድእ ይሓግዘና ከምኦም ኣቦታት ድማ ክህበና ንእግዚኣብሔር ክንልምኖ እግዚኣብሔር ንኩልና ይሓግዘና ብሩኽ ምሸት ድማ ይግበረልና እሞ መደብና ብጸሎት ክንዓፁ ኩልና ንጸሎት ንሳብ ኣፍ ንበል ምእንቲ ሰላም ዝጽለ ጸሎት ከም ብሓድሽ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም እዚ ሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ንልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልዩ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕመሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ንኩሉ እትሕ እግዚኣብሔር ንልምነካን ማልደካን ኣለና ኦ ንጉስ ሰላም ሰላም ሃበልና ኩሉ ሂብካና ኣኸምኦ እግዚኣብሔር ኣጥርየና ፀጋኻው ነፍሰልና ጀካኻ ንፈልጦ ባዕዳ ኣምላኽ የብልናን ቅዱስ ስምካ ንሰብ ንፅውዕን ኣሎና ኣብ ሰማያት ዘለኻ ንስኻ ሰላም ከዓብሊ ነፍሲ ኩልና ኣሕድር ኣብዚ ዓለምን ዝምንባርና ሰላም ሓሉ ኩሎም መራሕትን ሰበስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳይንቲ ኣዛብካ ምክርሃብ ኣብ ምእታውናን ምውፃናን ዘሎ ጉራውትናን ብኩሉ ሰላም ሓልዎም ብህዱእን ብዑኑን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ሕያውነት ክንርከብን ብክርስቶስ ምስኡን መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን ሓረ ኣምላኽ መሓረና ይቕረበሃለ ኣምላኽ እቕረበለልና ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛምሸት እዚኣ ድማ ባረኸልና ኣምላኽና ክሳዕ ሕጂ ምሳና ዘለኻ ነመስክነካ ተረፈ ህይወትና ድማ ኣይትፈለየና ኣብ ንደኽሞ ሓይሊ ኣብ ንርሕቆ ምቕራብ ኣብ ነጉድሎ ምልኣት ኣብ ንወድቆ ድማ ትንሳኤ ክትኮነና ኣምላኽና ካባና ኣይትፈለየ ሰባት ኢና ደኺምና ተረሓቕናካ ኣምላኽና እስኻ ቅረበና ናባኻ ቅርበና ወዲ ሰብ መወዳእቱ እንተፀበቀ እሞ መወዳእተ ኩልና ፀበቐልና እዚ እንመሃሮ ዘለና ቃልካ ድማ ንስነ ፍልጠት ደይኮነስ ፈሊጥና ሰናይ ገድሊ ክንጋደለሉ ጉያና ምሳኻ ጀሚርና ምሳኻ ክንውዳእሉ እታ ተቐበልናየ እምነት ድማ ብሕድሪ ፅኒዕና ሕድሪ ንዘፅንዑ ከነሕልፈሉ ድማ እስኻ ሓግዘና ተወቀስቲ ዘይኮናስ ኣብ ቅድሜኻ ኣምላኽና መጎዝ ዘለዎም ሰባት ክንከውን እስኻ ሓግዘና እንፀምዎ ዘለና ፀም ድማ ኣምላኽና እስኻ ትሪኦ እስኻ ትቕበሎ ምስነ ምግባር ምፀሎት ዝተሰነየ
ጾምን ጸሎትን ሱባኤን ግበረልና ብሰላም አጀሚርካ ብሰላም አፈጽመና ወደ ተወሳኢነኻ ብርሃነ ትንሣኤኻ ድማ ብድሓነ ሰላም አብፅሓና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ኣብ ሕማም ንዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም እስኻ ግና ንኩሎም ትፈልጦም ኢኻ እሞ ከም ሓደ ሰብ ጋርካ ክትበፅሖም እውን ስልጣን ኣለካ እሞ ስለ ኩሎም ሕሙማት ንልምነካ ሕዙና ናፀናንዓልና ዝዓረፉ መንግስትኻ ውርሰልና ዝረድለት ንስኣንዱ ድማ ናይ በረኸት ኢድካ ዘርግሓሎም እስራት ፍትሓልና ወፈሩ ድሓን ይእትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ኩሎም ባርኸልና ንዓኻ ዝኾኑ ግበረልና ቅዱስ እግዚኣብሔር ኣምላኽና ዝሃብካና ዓድመ ድማ ንጾም ንጸሎት ንስሓ ንቁርባን ክንበቃሉ ስኻ ሓግዘና እቲ ግዜ ክንጥቀመሉ ዳ እምበር እቲ ግዜ ንዓና ከይጥቀመልና ኣምላኽና ስኻ ርዳእና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና መልአካ ቅዱስ ገብርኤል ልኢካ ድማ ተራዳእና ከምዚ ናብ ቤትካ ብድሓነ ሰላም ዝኣኸኸብካና ነናብ ቤትና ንኸዶ ድማ መገድና መገድሓን መገዲ ሰላም ግበረልና ብሳና ውዒልካ ኣኻ ነመስግነካ ብሳና ክትሓድር ድማ ንምዕቆበካ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኸ እዩ ኦ ፍስህቲ ደስ ይበልኪ ኃጢአትና ክሰርየልና ኣብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ይፍታህ ወይ ሽረይ እግዚእና ኣምላክን መድኃኒነ ኢየሱስ ክርስቶስ ካን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩኮሳት ብርሃን አንቱም አብየ ካህናት ወአብየ ዲያቆናት ሮንሳሪ ጎጽነት በበስምክሙ ኩኑ ፍታኑ ንጽሐነ ይረስየን ጽቅሉ ሉላለ መንግሥተ ሰማያት እዚዮ መሐረነ ክርስቶስ መልአ 12 እዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዚ ዘለናዮ ቦታን ኣብ ልዕሊ ዝቅዱስ ቦታ ዝውን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኹም ዘመን ኣገልግሎትኩም ይባርኽ ግዜኹም ይባርኽ ብርኽለይ ትግበረልና አሜን አቦና ቃለ ሕይወት ተስማዕና አሜን ዳሓን ሕደሩ አሜን ኣጀሚሩ ዘፈጸመና ኣምላኽና ክብርን ምስጋናን ንዑ ይኹን አሜን ብሩኽለይቲ ይግበረልና አሜን ቃለ ሕይወት ተስማዕና ዳሓን ሕደሩ ኩልኹም አሜን አሜን ድሓን ሕደሩ ቃል ሕይወት የስማዓልና ኩልኹም ኣቦታት ዲያቆን ብጣዕሚ ፅቡቅ ተማሂርና ተመስገነኹን መድኃኔዓለም ተመስገነኹን አሜን ንኩልና ቃለ ሕይወት ስማዓልና ብሩኽለይቲ ዳሓን ሕደሩ ቃለ ሕይወት የስማዓልና መምህር ተኽሉ ዝማሬ መላእኽቲ የስማዓልና ዲያቆን ሓወይከኣኒ ብሩኽለይቲ አሜን ብሩኽለይቲ ንኩልና ልብኻ ስምረት ደው በለልና አሜን ቃለ ሕይወት የስማዓልና ኣገልግሎትኩም ይባረኽ አሜን ቃለ ሕይወት የስማዓልና ዳቆኔ ዝማሬ መላእክቲ ይስማዓካ ዳሓን ሕደሩ አሜን ዳሓን ሕደሩ ለይቲ አሜን ኩልና ምሳባረኽ ምሸት ይወረብና ኣገልግሎትኩም ይባረኽ